ስቅያት በቲ ናይ ሽዑ ኣጋጣጥማ እየ ዝነግረካ። ሕራይ። ስቅያት መኪና ሃሪማትኒ፣ ቤላ ጌራ ደፊኣትኒ፣ ኣብ ትሕቲ ኣትያትኒ፣ ሞተራ ጌራ ወጊኣትኒ፣ ኣነስ ኣቐዚኒ፣ ማራ ሰኺእኒ። ዘፍቅረኪ ጓል ክትኣብኒ እንታይ ኮይኑ ክረኣየኒ? በጃኺ እባ ስምዕኒ፣ ከምቲ ዘፍቅረኪ ክፍቅርኒ፣ ካብታ መኪና ኣይትኽፍእኒ። ኣብ ታንከኛ እውን ሓደ ካብቶም ንፉዓት ምዃንካ ብጾትካ ብዙሕ ግዜ እዮም ዝገልጹ። ጂ 10 ዓመት ኣብ ታንከኛ፣ 10 ዓመት ኣብ ክፍለ ሰራዊት ባህሊ፣ 10 ዓመት ኣብ ናይ ሜጋ ባህሊ። ባሕሪ ኸኣ፣ እንታይ ዓይነት ባሕሪ ኸኣ፣ ስቕ ኢልካ ከምዚ ድግዕሮ ደሎ ናይ ምግዓር ባሕሪ ዘይኮነስ፣ ዋጋ ዝተኸፍሎ ባሕሪ፣ ኩላና ንፈልጦ እዩ፣ ሓንቲ ኣይኮነ። ኣብ መዋዕልቲ ከምኡ ናብ ኣዕዋፍ ገነት ብተደጋጋሚ ናብ ተዓዘብቲ ተቕርብ ኣለኻ እሞ፣ ካብ ህዝቢ ዝመጽእ ዘሎ ግብረ መልሲ ከመይ ይመስል? ሓንቲ ኣብ ጉዳይ ከብዲ ደሓን ዝኾነት ጓል ነይራ ምሳይ። ሰለቐ ብማሲካ የሳልል ኣሎ። ሉዶ ኸውን ገለ ክብል ከለኹ ኣብ ታሕቲ ታንኪ ኢና ንድቅስ ነይርና እቲ ግዜ እቲ በቃ። ሕጂ ዝመጸና ወይ ገለ ኢሉ ከላሊ እቱ ምስ በለ ኬንያ ብሎ። ጥበብ ምሳኻ እዩ ዝፍጠር፣ ህያብ እግዚኣብሔር እዩ። እቲ ቀዳማይ ሰብ ንነብሰይ ዘላለየኒ ሙሉእ ብርሃን ሃይለስላሴ እዩ። ርእይቶ ኸውን ሕጂ ጩፍጩፍኻ ገለ እዮም ደውፅሉ፣ በቃ ሓኸለ እዮም ደውፅሉ ካብ ሃርማ ገለ መለ። ኣቐቢሎምኒ ደጊመ እያ። እዚ ሰራዊት ኦ፣ ብሰሓቕ ብገለ ገለ። እንታይ እያ ነይራ እታ ግጥሚ? ንስኹም ብቆልዓ ኢኹም ትስሕቑ ነይርኩም። ንሱ ግን ብኸመይ ቆልዓ ይኣሊ መንገዲ ሸይፍኒ። ንስኹም ኮንጎይ ምቕዳዱ እዩ ዝረኣየኩም ነይሩ። ሓንጎል ግን ብኸመይ ኮንጎኻ ለኪብካ ዝጀመርካዮ ጉዕዞ ትቕጽል እዩ ሸይፍኒ። እዚ ካብ በልኪ፣ ንሕና ከ እንታይ ተርኢና ኢና ዝንብ ንብለልኪ እንዳ? እዚ ደኣ ፍሉጥ፣ ጽምብላሊዕሲ መቐመጫኣ ዘይከደነት መሬት ከደነት። ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ከመይ ትቕንዩ? ናይ ሎሚ ዕዱም ጋሻይ ምስ ገዲም ስነ ጥበበኛ፣ ተዋሳኣይ፣ ገጣሚ፣ መራሕ መደብ፣ ከምዚ ንሪኦ ዘለና ድማ ኣብ ቀረባ ግዜ ኣብ ተኸታተልቲ ውዒለን ዘለዋ መተዓብይቲ ትብል፣ ከምኡ እውን ኣዕዋፍ ገነት፣ ተዋሳኣይ ቴድሮስ ኣርኣያ እዩ ኣብዚ ምሳይ ዘሎ። ቴዲ፣ ዕድመ ኣኽቢርካ ኣብ ስቱድዮና ብምርካብካ ብሽመይ ብሽም ተኸታተልቲ ኤርትራ ሜድያ ኔትወርክ የመስግነካ። ኣነ እውን የመስግነኪ ብስር። ከመይ ኣሎ ስራሕ? ሰላም፣ ብጣዕሚ ጽቡቕ። በዚ መገሻታት ኢኻ ቀኒኻ እሞኒ፣ ከመይ እዩ ዘሎ ስራሕ? ቢዚ ኢኹም ደለኹም? ደሓን እዩ፣ ጥዑም እዩ፣ ጽቡቕ እዩ። ሓንቲ ናይ ኤርቲቪ ስራሕ ኢና ንሰርሕ፣ ተኸታታሊት ፊልም ማለት እዩ። ኣብ በዚ በዓል ደንጎሎ ጌሽና ቀኒና። ከመይ ጽቡቕ፣ ይመሉ? ጽቡቕ እዩ። ደንጎሎን ከባቢኡን ከመይ ኣሎ? ደንጎሎን ከባቢኡን ብጣዕሚ ጽቡቕ ኣሎ። ክረምቲ ደንጉ ኢሎም ነይሩ፣ ሕጂ ግን ጀማምሮም ኣሎ። ጀማሚሮም። ሕጂ ጀማሚሮም ናይ ባሕሪ ኣሎ። ሕጂ ናይ ድሒሩ ባሕሪ ሕጂ ድሕር ኢሉ ጀሚሩ ኣሎ። ኦ፣ ጽቡቕ። ቴዲ፣ ሎሚ ክነዕልል ኢና። ብፍሉይ ድማ ኣብ ግጥምታትካ ተኪርና ኢና ክንዛረብ። ቅድሚኡ ግን፣ ኣብ መዋዕልቲ ከምኡ ናብ ኣዕዋፍ ገነት ብተደጋጋሚ ናብ ተዓዘብቲ ተቕርብ ኣለኻ እሞ፣ ካብ ህዝቢ ዝመጽእ ዘሎ ግብረ መልሲ ከመይ ይመስል? እዋ፣ ግብረ መልሲ ብጣዕሚ ናይ ብሓቂ ጽቡቕ ግብረ መልሲ። ሓኒ ህዝብና ከኣ ኣተባባዓይ እዩ ከም ዝፈልጥዮ። እዋ። ማራ ከተባብዓካ ማለት እዩ። ንእሽተይ ነገር ልዕሊ እቲ ዝግባኣካ ምትብባዕን ክብረትን ዝበካ ኣዝዩ ውዕዉዕ ክሳይ ዘሎ። ብፍላይ ብመዋዕልቲ። መዋዕልቲ። ሕጂ ኸዓ ኣዕዋፍ ገነት። ኣብ ኣዕዋፍ ገነት ከኣ ምስ ሰረቐ፣ ምስ ሰረቐ። ማስቲካ ክገዝእ እንዳበልካ። ምስ ሰረቐ ብማስቲካ የታልል ኣሎ። ከም ሽሙ እዩ። ከም ሽሙ እዩ ሰረቐ። ሰራቒ። ቀጣፊ። ቴዲ፣ ናብ ግጥምታትካ ክመልሰካ እየ። መጀመርታ ምስ ጥበብ ቴድሮስ መዓስ እዩ ተላልዩ? ከመይ ነይሩ? ብሱር መጀመርታ እንኳዕ እሞ ከምዚ ኢልና ክንዕልል ናብ ዘብቅዓና እግዚኣብሔር ልኡል ኣምላኽ ከመስግን ደሊ። ብድሕሪኡ ንዓኹም ንኤርትራ ሜድያ ኔትወርክ ከኣ ኣብዚ ምስ ህዝበይ ምስ ስርሐይ ክላለ ኣኽቢርኩም ዓዲምኩም ናብዚ ምጽዋዕኩም ብጣዕሚ እየ ዘመስግነኩም። Thank you። ጥበብ ምሳኻ እዩ ዝፍጠር፣ ህያብ እግዚኣብሔር እዩ። መዓስ ትፈልጦ እዩ እቲ መዓስ ኢኻ ተላሊኻዮ ምስ ነብስኻ መዓስ ትፈልጦ ወይ መዓስ ተለልዮ እዩ እምበር፣ እወ። ጥበብ ህያብ እግዚኣብሔር ስለ ዝኾነ ምሳኻ ዝፍጠር እዩ። ከምቲ ካልእ ዓውዲ ደሓር ተማሂርካ ተምጽኦ ወይ ገለ ኣይኮነን፣ ምሳኻ ተፈጢሩ ዝዓቢ። መዓስ ተላልዮ እዩ ትፍልልይ። ሕጂ ከላልዮ ከለኹ ከኣ እቲ መጀመርታ ምልላይ ዘይኮነ፣ እቲ መሰለኒ ምግባር እዩ። እዚ ቆልዓ ከለኹስ፣ ማለት ንእሽተይ ከለኹ ሓደ ተላጋሳይ ዓይነት እየ ነይረ። እዚ ናይ በዓል ቻርለስ ቻፕሊን ገለ፣ እዚ ፒሮ እዚኣ ለኽየ ጭሕሚ ገለ ገይረ፣ ምርኩስ ናይ ክላስ ገለ እዛ እስኮባ ንዓ ነታ ምርኩስ ኣውፅኤ ገለ እንዳገበርኩ ናይ ቻርለስ ቻፕሊን። ቻፕሊን ልጋፅ ባህሪ ገለ ከምኡታት ዓይነት ስሜታት ነይርኒ። ግጥሚ ከዓ ድመፀለይ ናይ ምባል ገለ ነይርኒ። ሕጂ ከምኡ ገብር ከለኹ ገለ ገለ ገዛውትኻ ገለ ኣለዉ ምሽ? እምባእ፣ ንስኻ እኮ ከምዞም እንታይ እዮም ዝበሃሉ፣ እዞም ዝዛረቡ ገለ፣ እቲ ኣናውሰር ገለ ገለ ስለ ጽቡቕ ጌርና ዘይንፈልጦ ነበርና። ከምዞም እንታይ እዮም ዝበሃሉ፣ ከምዞም በዓል ሳንዲያጎ፣ ከምኦም ዓይነት ኢኻ እኮ ንስኻ ገለ ይብሉኒ እዮም። ገለ ሕጂ ዝረኣዮም ሰባት ነይሮም ማለት እዩ። ደሓር ምስ ግዜ እንዳበልና ኸዓ፣ ኣብ ሓምሻይ ዙርያ 96 ናብ ኣገልግሎት ምስ ወረድኩ፣ ኣብኡ ቁሩብ ስኢለ ይሓናጠጥ ገለ ነይረ። ዋላ ሓንቲ ዝጠቅም ኣይኮነን ዝመስለኒ ማለት እዩ። ደሓር ግን ኣብቲ ድሕሪ በዓል 97 ገለ ደሓን ክሓናጥጥ ጀሚረ። ግን ስኢለ ከምዚ ንዓኻ ንውሽጥኻ። ንውሽጠይ ዝብሎም ግጥምታት ገለ እዮም። ድሕሪ ግዜ እዩ ደሓር ኣብ ድሒሩ እዩ ኣብዚ በዓል 2004 ከባቢ ሙሉእ ብርሃን ሃይለ ስላሴ ዝበሃል ገጣማይ ኣሎ። ምናልባት ትፈልጥዮ ተኾንኪ፣ ሙሉእ ብርሃን ኣዝዩ ንፉዕ ገጣማይ እዩ፣ ንፉዕ ኣርቲስት እዩ። ሕጂ ንሱ ባህሊ ቆይሞም ነይሮም ኣብ ጉጅለ ባህሊ ክፍለ ሰራዊት 48 ኣብ ሜካ ማለት እዩ፣ ናይ ክፍለ ሰራዊት 48። ኣነ ኸዓ ታንከኛ እየ። ሕጂ ብቲ ታንከኛ ከለኹ ከም ዝበልኩ ስኢለ ኣብኡ እውን ይሓናጥጥ እቕጽሎ ነይረ። ደሓር እዚ ሙሉ ብርሃን ኬንያስ ኣብዚ ኣሎ፣ ከምዚ ኢሉ ከዓ ክጽሕፍ እዩ ዝውዕል ገለ ምስ በልዎ እዩ። ደሓር ቅድሚኡ ሕጂ እሱ ኣነ ታንከኛ ከለኹ እሱ እንዳመድፍዕ ከለኹ ብሓንሳብ ኢና ነርና ቀደም። ኦኬ። ብሓንሳብ ገለ እሱ እና ከም ጀምዓ እምበር ኣብ ወላ ሓንቲ ክልቴናስ ናይ ኣርቲ ጉዳይ ገለ ኣይነበረና ኣብቲ ግዜ። ግን እሱ ክራር ፃወት ነይሩ፣ ከምዚ በዓል ሓየት እንታም በዲርካ ኣማን ገለ ገለ እንዳበለ ዘዘናግዓና ገለ ነይሩ እዩ። ድሕሪ ክንደይ እዩ ደሓር ተመሊሱ ከዓ ክሳይ ንራኸብ ዘለና ማለት እዩ። ድሕሪ ግዜ ሽዑ ጽዋዓኒ እሞ ኣብኡ እዩ እንታይ ዘብለኒ ማለት እዩ። ከምዚ ሰሚዐልካ እሞ ከመይ እስከ ስማዓኒ ገለ ክላ ሳክት ገለ ገለ ይብሎ ማለት እዩ። ካብዚኣ እያ ደሓን ትጅምርታ ናይ ቀንዲ ክፈልጠሉ ጀመርኩ ዓቕመይ ማለት እዩ። ሽዑ እንታይ ይረኣየካ ነይሩ? ኣብዚኣ ተዝሰርሕስ ገለ ትብል ዶ ነይርካ? ሕጂ ከም ዝበልኩ ብንእሽተይ ዝገጥሞ ነበርኩ ገለ ኢለኪ ምሽ። ሕጂ ኣብቲ ብንእሽተይ ከለኹ ዝገጥሞ ነበርኩ ገለ ገለ ዓይነት ግጥሚ ከስማዓኪ። ሓንቲ ገለ ዓይነት ሽዑ ዝገጠምኳ ገለ ስቅያት፣ በቲ ናይ ሽዑ ኣጋጣጥማ እየ ነገር። ስቅያት፣ መኪና ሃሪማትኒ፣ ቤላ ጌራ ደፊኣትኒ፣ ኣብ ትሕቲ ኣትያትኒ፣ ሞተራ ጌራ ወጊኣትኒ፣ ኣነ ሰቐዚኒ፣ ማራ ሰኺእኒ፣ ዘፍቅረኪ ጓል ክትኣብኒ እንታይ ኮይኑ ክረኣየኒ፣ በጃኺ ባ ስምዕኒ፣ ከምቲ ዘፍቅረኪ ክፍቅርኒ፣ ካብታ መኪና ኣይትኽእኒ፣ DX ነይራትኒ፣ ምስ ኣፍቃሪተይ ተዛውረኒ፣ ሰለለል ተብለኒ፣ ኣየር ኮይና ትስምዓኒ፣ ብርት ተበልኩስ ሕልሚ ኮይኑ ጸኒሕኒ፣ ንዓይሰ ጨኒቕኒ፣ ኣገላቢጥኒ። ያ ቀዳመይቲ ግጥሚ እያ። ድሕሪኡ ኣብዚ ዝበልኩኺ ግን ከመይ ዝኸውን መሲልኪ? ንራኸብ ምስ ሙሉ ብርሃን ኬንያ ግጥምታት ኣለውኻ። ባቸስ ኣክት ፎር ኬፍ ገለ ነጊሮሙን እዮም ብጾትካ። ማራ ከም ትምስጦም ዕሊሎሙን እዮም። እሶም ዳ ሳክት ስለ ስምዖም ግን ንዓይ ኢለ እየ ደብሎ። ዋው ክስሕቐኒ ኢኻ። ናይ ብልበይ ኢኻ ከምኡ ዝብሎ ኣለኹ ንኸብል ገለ ኢለ ኣይኮንኩን። ገለ ኢለ ክሳይ ይገብሮ። ኣስማዓኒ ኢለኒ። ኣስሚዐዮ። እንዳተሰከፍኩ እየ በቃ። ኣስሚዕካዮ ሽዑ? ሰለስተ ግጥምታት ኣስሚዐዮ ሽዑ። ሓንቲ ንኹሉ ሓንቲ እያ ትብል፣ በሪሁ ሰማያት፣ ሳልሰይቲ ኸዓ ህይወት ትብል ገለ ነይራ። ካብ ሰለስቲኤን ሓንቲ እስከ። ሕጂ ደሓር ምስ ኣስማዕክዎ ገለ፣ ነዚ ከምዚ ዓይነት ምሒዝካስ ደቂስካ ተተሪእስካዮ ደቂስካ ኣለኻ እዩ። ታንካታ ሙልያ ተኸይፈና ደሊኻ ዲኻ ገለ ገለ። እታ ርእሲ ምሕኻኽ መን ሓኺኽዋ እዩ በቃ፣ ተኸይፈና ደሊኻ ዲኻ ጥራይ በቃ። ኖ ናይ ብሓቂ እየ ዝዛረበካ ደለኹ። እምባእ ጀት ገለ ገለ ብሎ። ሕጂ እቲ ቀዳማይ ሰብ ንነብሰይ ዘላለየኒ ሙሉ ብርሃን ሃይለ ስላሴ እዩ። በቃ እቲ ቀዳማይ ሰብ ንነብሰይሲ ዘላለየኒ ማለት እዩ። ክጽሕፍ ወይ ኣብ ኣርቲ ክቕጽል ከም ዝኽእል ዝነገረኒ ንሱ እዩ ማለት እዩ። ካብቶም ኣብ ጎነይ ከኣ ዝያዳ ናቱ እንዳሰማዕኩ ስለ ዝኸድኩ ኣዝዮም ድምስጡኒ ነበሩ ግጥምታት ዘለዎ ገጣማይ እዩ። ኣናብብኡ እውን ገሊኡ ድምስጠኒ ዝነበረ ገጣማይ እዩ። ናይ ሕደማ ግጥሚ እውን ገጥም ነይሩ እዩ። ብዙሕ ኣብ እቲ ናይ ክፍለ ሰራዊት ኮለና ዘበርከቶ ግጥምታት ነይሩ። ካልእ ካልእ ደይፈልጦ እውን ኣለዎ መስለኒ። በዝሒ ከኣ ናይ ሳባ ዓንደማርያም እታ ሳባ ፍልጥቲ ኣልበም ዝነበረታ ሽዱሽተ ግጥምታት ድን ገለ ናቱ እየን። ኣብታ ናይ ሳባ ኣብታ ናይ ሳባ ዓንደማርያም እታ ንሳባስ ደውጻታ ታሽሙ ማለት እዩ። ሕጂ እሱ ከምዚ ምስ ኣበገሰኒ ማለት እዩ። እታ ግጥሚ ከንብበልኪ ሽዑ ብኸመይ እንዳእመነኒ ከይዱ ከዓ ክቕፅለልኪ ማለት እዩ። እንታይ ትብል እዚኣ? ንኹሉ ሓንቲ እያ ትብል። ኣብቲ ቀደም ዘመን ንሄዋን ከየስሓታ ተመን፣ ኣዳም እውን ኣሰራ ከይሰዓበ ካብቲ ኣከይ ፍረ ከይተመገበ፣ ነይሩ ድዩ እቲ ሕጊ ዝኹንን ድሌት ባህጊ? እናፈተዉ እናተፋተዉ ኣብ ፍቕሪ ሓድሕዶም ከይተማነዉ፣ ብፍቕሪ ዝደመዩ ልብታት ክነብዑ ክንዲ ዓንቢቦም ዘጉላዕልዑ፣ ክንዲ ዘስተማቕርዎ ነቲ ፍቕሪ ቅዱስ ድሌት ትዕድልቲ ፈጣሪ፣ መን ደኣሉ ቀይርዎ? ሓድሽ ሕጊ ፈጢርዎ። ፈጣሪ ዝበለስ ሰብ ሰብ ምዃኑ ኣሚኑ ኩልኹም ሓደ ልቢ ኩኑ። ኣርማ ፍቕሪ ጨብጡ፣ ዛራ ወሓይዙ ጨልጡ፣ ኣፍቅሩ ተፋቐሩ፣ ብፍቕሪ ንበሩ፣ ጽዋእ ፍቕሪ ኣስተማቕሩ። ወዲ ሰብ ግን ብትዕቢት ተነፊሑ ሕጋጋት ኣብዚሑ፣ ዓሌት ሃይማኖት ክፈላሊ፣ ንፈቃር ልብታት በዳሊ። ኣብ ዘበነ ኣዳም ሄዋን ኣይነበረን ኣስላም ክስታን። ፍቕሪ ግን ሓንቲ እያ ትዕድልቲ ረቢ፣ ወዲ ሰብ ኣይኮነን ፈጣሪ ወሃቢ። እሞ እንታይ ደኣ ኣሉ እቲ ምስጢር? ጸረ እዛ ፍቕሪ ዝኣቱ ስንግጢር። ንሳስ ሓንቲ እያ ባዕላ፣ ሓንቲ ፍቕሪ ንኹላ ፈጣሪ ባዕሉ ዝዓደላ። እዚኣ ሕጂ እዚኣ ኣስሚዕካ ካብተን ሰለስተ። ካብተን ሰለስተ። ካልኦት እውን ኣለዋ። ሕጂ እዚኣ ምስ ኣስማዕኽዎ ሕጂ እምባ ከም ዝብለኪ ስክላ ደስ ክብለካ ክተብለኒ ኢልካ ኢኻ ገለ ምስ በልኮ እንታይ ኢሉኒ ሽዑ? ማለት ስነ ጥበብ ዲዋን ዝበሃሉ ነይሮም ኣብ ባረንቱ። ሕጂ ቅድሚኡ ከዓ ኣብዚ በዓል ደቀምሓረ ገለ እውን ነይረን እየን ማእዲ ስነ ጥበብ። ሽዑ ምሽ ኩስራ ትበሃል ኣብ ዓሰብ ነይራ፣ ኣብ ደቀምሓረ ሽማ ረሲዐ ኣለኹ፣ ኣብ ኣስመራ ቁርሲ ቀዳም ኣብ ጣዕሞት ኣብኡ ከዓ ዲዋን ትበሃል ከዓ ባረንቱ ነይራ። ሕጂ ኣብዛ ናይ ደቀምሓረ ከዓ ሓደ ሓደ ግዜ ይሳተፍ ነይረ፣ ተሳትፎ ጥራይ ኢለ ምስ ሰበይ። ሕጂ እዚ ግን እዚ ዝበልኩ ተኣሽሙ ይመጽእ ማለት እዩ። እዚኣ ሒዝካያ ምጻእ ኣብ እቲ ማእዲ ስነ ጥበብ። ናይ ባረንቱ ማእዲ ስነ ጥበብ። ሰንበት እዩ ተኣሽሙ ከይደ ናብኡ። ኣብኡ ምስ ከድኩ ተራይ ኣኺሉ ከንብብ ጀሚረ። ሕጂ ከንብብ ምስ ጀመርኩ ልዕሊ 60 ሰብ ገለ ዝኸውን ኣብቲ ኣዳራሽ ኣሎ ሰብ። ኩሎም ከኣኒ እቲ ጽሑፋቶም ገለ ክትሪኦ ከለኻ ከዓ ሓዊ ሓዊ ይጨኑ። ሕጂ የንብብ ጸጥ ኢሎም ገለ። እንታይ እዩ እዚ ጉዳይ ድብል ዘለኹ ሕጂ ብውሽጢ? መን ነብሰይ ከም ክሳይ ኣይፈልጣን እየ። ከም ግጥሚ ገለ ጽሒፈ ኣለኹስ ኣይፈልጣን እየ በቃ። ደሓር ጸጥ ምስ በለ ሽዑ ውድእ ምስ ወዳእኩ ከዓ ገለ ዓይነት ጣቕዒት። ያ ናይ ምትብባዕ ጥራይ ዝብል በቃ። ደሓር ሰብ በልኩ ሕቶ ርእይቶ ኸውን። ሕጂ ጩፍጩፍ ገለ እዮም ደውፅሉ በቃ፣ ሓኸለ እዮም ደውፅሉ ካብ ሃርማ ገለ መለ ገለ። ደሓር ኣብዚኣ ገለ ሓራይ ክስቶ ገለ። እዎ እንታይ መሲልካ ከምዚኦም ዓይነት መሰቲ ሰዓብቲ ገጣሞ ንፉዓት ገጣሞ ክጠፍኡና የብሎምን፣ ክመፁ ኣለዎም፣ ክመፁ ከም ዘለዎም ኩሉ ግዜ ግበርዎም ገለ ይብል ሓደ። ሓደ ተሲኡ ከምኡ ነታ ግጥምስ ድብላ ድትንክፋስ ድየ የለን። ሓደ ጥራይ ኣብታ ክስታይ ዝበልካንስ ከመይ እያ ገለ ኢሉ ሕቶ ሓትኒ፣ ከምዚኣስ ከምዚኣ ተረዲኣትኒ ገለ ኢሉ ኮፍ ኢሉ። እንታይ እዩ እዚ ጉዳይ ጥራይ ኢሉ። ቅድሚኡ ዘሎ ከዓ ገለ ዓይነት ግጥማት ከዓ ሽንቅላጡ ክወፅእ ከዓ ርእየዮ። እማ ደሓን ገለ ኢለ መቸም ወዲኤ፣ ወዲእና ፋሕፋሕ ክንብል ኮልና፣ እባ ኣይትጥፍኣና ኢኻ ገለ ብጣዕሚ ምስጋና ዘለዎ ክስታይ ገለ። ደሓር ንኸይድ ማለት እዩ። ካብቲኤን ሽዑ ናይ ሰንበት ሰንበት ሰዓት ስነ ጥበባት ገለ ትብል መደብ ነይራ፣ ሓሙስ ትቐርብ ናይ ሬድዮ። ናብኣ ተሰዲደን ይስደዳ እየን። እተን ናይታ ሰንበት ዝበለጻ። ብሉጻት ገለ ተባሂለን ይስደዳ እየን። ናብኡ ከዓ ተሰዲዳ ተኣጉ። ኣብኡ ተነቢባ። ሽዑ ሜዳ ድኸይድ ግጥማ ገለ ኣለኒ ማለት እዩ። ኦኬ፣ እሞ ክገብር ይኽእል እየ ማለት እዩ። በቃ ሽዑ ቁሩብ እቲ ኖ ኢለን እቲ ናይ ምዕባጥ ክሳይሲ ብሓፂሩስ ዕባያይ ገንፂለ ማለት እዩ። በቃ ድሕሪኡ ክኽፈት ጀሚረ ማለት እዩ። ክፅሕፍ ከብል ጀሚረ። ከምኡ እንዳበልኩ ሽዑ ባህሊ ቆይሞም ምሽ ኢለኪ ናይ ሰራዊት። ሕጂ ባህሊ ክቆሙ ከለዉ ንሕና በዚ ናይ መረብ ሰቲት ድፋዓት ገለ ስለ ዝነበርና እቲ ዕድላት ኣይነበረን። ደሓር ተመሊስና። ድሕሪ እቲ ወራራት ገለ ምስ ተመለስና ኣብቲ ኣሃዱ እቲ ባሮንቱ ምስ ተጠርነፍና ገለ ሽዑ ከዓ እንታይ ይገብሩ? ናይ ትምህርቲ መዕፀዊ ነይሩ። እቲ ናይ ትምህርቲ መዕፀዊ ከሎ ሕጂ ሓንቲ ግጥምስ ፅሒፍካ ምፃእ ገለ ይብለና ከዓ ሽዑ። ውላን ዋላ እቶም ካልኦት ከዓ ነይሮም ሕጂ፣ ዋላ ካልኦት ከዓ ስለ ዝፈለጡኒ ሕጂ፣ ካብቶም ኣብቲ ጉጅለ ዝነበሩ ዋላ፣ ባኬና ምስ ግበር ኢኻ ገለ ይብሉኒ ሕራይ። ተምሃር ትብል ንትምህርቲ ትገልፅ ፅሕፍቲ ሒዘሎም ከይደ። ሕጂ በቃ ኣብዚ ሰራዊት መሊኡ እዩ፣ ክንዲ ምንታይ ስቴጅ ክዓቢ መዓት እዩ ገለ። ዕድል ይወሃበኒ መንጎ መድረኽ ማለት እዩ፣ ተጸዊዐ ይኸይድ። ከተንብበሎም ግጥሚ። እወ፣ የንብባ። ሕጂ ምስ ኣንበብኳ ገለ በቃ ሰጥ ኢሉ ገለ ሰሚዕዋ። መርከ መልእኽቲ ሓዘል ንትምህርትስ ኣገዳስነቱ እያ ትገልጽ ብሓጺሩ። ከምዚ ዘይተማሃረስ ከምዚ ዘይተማሃረ ዘየድሕን ዘይተወቕረ የጥሕን እዩ እሞ ተማሃር እያ በቃ እታ መልእኽቲ ትኩም እያ። ሕጂ በቃ ጽዒሮም ምስ ተወደአ ቤላ ጣቕዒት ገለ መለ ገለ። ሕጂ ንእሽተይ ነገር ዓቢ ለውጢ ተምጻሉ እዋናት ኣሎ። ንእሽተይ ትመስል ነገርሲ ዓቢ ለውጢ ተምጻሉ። እዛ ስራሕ እዚኣ ኣንቢበያ ምሽ መሲጣቶም መልእኽቲ ውሒጦማ ከይደ ወዲኤ ነይረ። ብኣ ተወዲኣ ነይራ እያ። ካልኣይቲ ግጥሚ ግን ናይ ላግጺ ግጥሚ ነይራትኒ። እሳ ኸኣ ርእይዋ ኣለዉ በቲ ድሕሪት ኮይኖም። ክልቲኦም ኢኻ ሂብኪ፣ ክልቲኦም ኢኻ ክልቲኦም ርእዮማ በቲ ድሕሪት ኮይኖም ዝኾነ ክሳይ ርእዮማ ምሽ ደሓር ሽዑ ምስ ረኣይዋ ወላ ሓንቲ ገለ ኢሎም ብግስ ክብል ኬንያ እዚኣ ኸኣ ድገማ ኢሎም ኣቐቢሎምኒ ደጊመያ። እዚ ሰራዊት ሆ ብሰሓቕ ብገለ ገለ ሆ። እንታይ እያ ነይራ እታ ግጥሚ? ከምዚ ትዝክራ ዲኻ? በቃ እዚኣ ኣባ ሰልዒ መሬት ወጊሓ ክሳብ ትዓርብ ገለስ ንሳስ ከምዚ መሬት ወጊሓ ብሓደ ሰታይ መሬት ወጊሓ ክሳብ ትዓርብ ዝሰተየ ተሰተየ ዘይርብርብ ሓለፋ ሰተያት ጎይታ ባሮዚና ኣባ ሰታይ እንዲ ባ ሰታይ ዑና ገለ መለ ገለ ድብል እቲ ሰታይ ድገብሮ ነገር እዩ። እቲ ክሳይ ከምኡ ዓይነት እያ እታ ሽሙ። በቃ ሰራዊት ሰሓቕ ገለ ሕጂ ኣሎ ምሽቲ ኣብቲ እቲ ህይወት ስለ ድሰኣሎ እዩ እኮ ሰብ ኣብቲ ባር ድገብሮ እቲ ሰታይ እቲ ገለ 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 ምሽ ኣሎ። በቃ ሰሓቕ ሞት ሰብ ገለ ገለ እሞ በቃ ወዲኤያ ወፅእ። ሽዑ እንዳበልና ከለና ኣብ እቲ ምርኢት ኮፍ ኢልና ከለና የርእዩ ደርፊ ደርፉ ገለ ምሽ ድሕሪ ሰለስተ ደርፊ ኣርባዕተ ደርፊ መራሕ መደብ ይኣቱ ገለ። ሕጂ ፋጮ ዝበሃል መራሕ መደብ ነይሩ ኣቱ። ሕጂ ዝመጸና ወይ ገለ ኢሉ ከላሊ እቱ ምስ በለ ኬንያ ብሎ ካብ ጫፍ ናብ ጫፍ ደሎ ሰራዊት ኬንያ ገለ ገለ። ኬንያ ንዓና መድረኽ ትድለ ኣለኻ ኢሉ ከዓ እሱ ከዓ በቃ ይበኒ እቲ ዕድል። እኸይድ ሕጂ ስ ኢሉ ኣብ ርእሲ ገለ ሕዞም ዝነበርኩ እዞም ግጥምታት ገለ ከምዚ መታኾሲ ኣይሰኣንኩን። ምስ ተጸዋዕካ። ምስ ተጸዋዕኩ መታኾሲ ኣይሰኣንኩን። ሻለኪ ገሊኡ ግጥሚ ገሊኡ ሕክያስ ወላ ሓንቲ ኣይጸገመኒ። ገለ ታኾሲኦም እኸይድ በቃ እንዳሰሓቑ ኣነ ኸዓ እወፅእ። ሕጂ ዋላ ኣብ ኣከዳድናኻ ገለ ፕሮቶኮል ኮንካ ገለ ኢኻ ንምርኢት ክትቀርብ ገለ ገለ ትሓስብ ገለ። እሱ ግን ኣነ ንባዕለይ ተዓዛባይ እየ፣ ወላ ሓንቲ ተኣሽሙ ድሸኒ ኮንካ ብራቴ ልጅ እየ ገይረ ካምቻ ኣብዚ ሰቒለዮ ገለ ዋላ ናብኡ ምስ ጸውዑኒ ነዚ ካምቻ ኣብዚ ገይረዮ እሱ ኢለ በቃ እየ ድኸይድ ናብቲ መድረኽ ጃዝማይ ገይረ ገለ እዩ። ሽዑ በቃ ከምዚ ነቲ ግጥሚ ዋላ ከምብቦ ከለኹስ ማይክ በዚሑ ዘለኹም እዛ ካምቻይ ከ ኣብዚኣ ትተሓዝ ኣብዚ ሒዝያ ገለ እየ በቃ ክሳይ ዝገብር። ሕጂ ንባዕሉ እቲ መሪ ነገር ምዃን ገለ ናቱ ወሳኝ ነይሩ። ናቱ ጽባቐ ኣለዎ። በቃ ንዓርኮም እናበልና ገለ ብድሕሪኡ እቲ ጉጅለ ኦይ እሞ ከም መራሕ መደብ ምሳና ክሰርሕ ዝኽእል ዋላ እንኮላይ ብመራሕ መደብ ዓይነት እውን ክሰርሕ ዝኽእል ሰብ ተረኺቡ ኣሎ ገለ ተባሂሉ። መቸም ካብኡ መጀመርታ እንዳጸውዑ የስርሑኒ፣ ናብ ታንከኛ ይመልሱኒ፣ ጸዊዖም የስርሑኒ፣ ናብ ታንከኛ ይመልሱኒ። ከምኡ ዓይነት እዩ ነይሩ ገለ። ደሓር ግን ሙሉእ ሙሉእ በቃ ደሓን ንስሓቦ እምበር ከቲኦም በቲ ይደልዩኻ፣ እቲኦም ከዓ ደልዩኻ። ብክልቲኡ ክሳይ ትኸውን። ደሓር ግን ደይ ኩሉ ቦትኡ እዩ ገለ ኢሎም ጠርኒፎም ስሒቦም ማለት እዩ። ኣብ ታንከኛ እውን ሓደ ካብቶም ንፉዓት ምዃንካ ብጾትካ ብዙሕ ግዜ እዮም ዝገልጹ። እቲ ኣሃዱ እውን ክትወጽእ ናብቲ ናይ ባህሊ ገለ ንጥፈታት ብዙሕ ማሲ ክትከይድ ደይኮነ ደይ ጸሊኣስ ግን ኣብኡ ምህላውካ ናትካ ዓቢ ተራ ነይርዎ እሞ እሱ ናብ ምኻድ ናትካ ምስሓብሲ ብዙሕ ምድንጓያት ገይሩ ነይሩ ይመስለኒ። እወ እንተኣሽሙ እንድዩ ከም ልዕሊ ሰብና እኳ መንፈዓት ነይሩ ገለ ኣይኮነን። ግን እንታይ እዩ ንእሽ ድበልና ስለ ዝነበርና ዓይነት ከዓ እቲ ናትካ ሓርኮት ኮስ ቁሩብ ክሳይ ይገብሮ እቲ ሰብ ነቲ ናትካ ዝያዳ ቫልዩ ይህቦ ማለት እዩ እምበር ሕጂ ናይቲ ዓብስ ዓብዪ ቅቡል ዝገብሮ ዓይነት እዩ እምበር ዋላ ሓንቲ ልዕሊ ሰብና ክሳይ ገለ ኮይና ኣይኮናን። ተኺልካ ናብ ታንከኛ ኢኻ ተመዲብካ? ተኺለ ካብ ሳዋ እግሪ ጉዕዞ ምስ ወፃና ካብ እግሪ ጉዕዞ ንታንከኛ እየ ተመዲበ። ድሓር ካብ ታንከኛስ ወይ ካብ ሜካናይዝ ወፂአ ኣይፈልጥን። ወፂኻ ኣይትፈልጥን ኢኻ። ስድራይ ሕጂ ድሓር ኣብኡ እንታይ እዩ ይደልዩኻ ሕጂ ንሶም ይደልዩኻ ግድን በቲ ኣብኡ ዘለካ ኣበርክቶ። ሞያዊ ኣበርክቶ ይደልዩኻ። ድሕሪ 10 ዓመት ናይ ክፍለ ሰራዊት ባህሊ ከዓ ናብ እዚ ሜካ ምስ ቆመ ከዓ ምስኡ እሶም ቀዳሞት ደቆም የቆሙ ማለት እዩ። ሕጂ 10 ዓመት ኣብ ታንከኛ፣ 10 ዓመት ኣብ ክፍለ ሰራዊት ባህሊ፣ 10 ዓመት ኣብ ናይ ሜካ ባህሊ ገይረ ኣሎ። ኩለን ከማን 10። ካብ 96 ክሳብ 2006 ታንከኛ ካብ 2006 ክሳብ 16 ባህሊ ክፍለ ሰራዊት፣ ካብ 2016 ክሳብ 26 ባህሊ እዚ ሜካ 74 ጉጅለ ባህሊ ኣሉሊ። ኣሉሊ። እየ ዘለኹ ማለት። ኣብ ታንከኛ ከለኻ ክመልሰካ እየ። ኣብ ታንከኛ ኮይኑ ከሎ ኬንያ ሲ ምስ ስነ ጥበበኛ ሓጎስ ወልደገብርኤል ሲ ይሰርሕ ዶ ይኾን? ምስ ዚኖ ገለ ኢሉ ዝሓስብ ነይሩ ገለ ሰሚዐ እሞ፣ ከመይ እያ እዚኣ፣ ከመይ እያ ነይራ እታ ኣጋጣሚ? ድሕሪኡ ከዓ ከመይ ኢኹም ተላሊኹም ምስ ዚኖ? ብጣዕሚ ክገርመኪ፣ ኣብቲ ግዜ እቲ ሱዚኒኖ ከም ኮሜድያን ኣዚና ንፈትዎ ዝነበርና ፍቱው ኮሜድያን እዩ። ስቲል ሓጎስ ፍቱው ሰብ። ምስ ሓጎስ ምስ ሱዚኒኖ ድዋስኣሉ መዓልቲ ዝህሉ ዶ ኸውን ገለ ክብል ከለኹ ኣብ ትሕቲ ታንኪ ኢና ንድቅስ ነርና ኣብቲ ግዜ እቲ በቃ። ሕጂ ኢሉ ኢሉ ከዓ ከም ዝበልኩ ኩሉ ግዜ ድሕር ሓንቲ ስጉምቲ ተበጊስካስ ከም ዝበልኩ ሕጂ ካብታ ታንከኛስ ሓንቲ ስጉምቲ ናብታ ክፍለ ሰራዊት ጉጅለ ባህሊ ክመፅእ ከለዎስ ኣትሊስት ናብቲ ናይቲ ኣርት መንገድስ ሓንቲ ስጉምቲ መንገዲ መፅእ ኣለዎ። ሕጂ ኣብኡ ዝፀንሑኻ ሰባት ኣለዉ። ኣብኡ ከዓ በዓል መን እዮም ነይሮም ከዓ ምስ በዓል ሙሉ ብርሃን ሃይለ ስላሴ ይብለክ በዓል መምህር ጣዕሚ ረፋይና ኣብኡ ጠርነፍቲ ኮይኖም ካብኡ ፀኒሖም። እዚኦም ኣብ ዝሰርሕዎ ድራማታት እንዳተዋሳእኻን ገለን ገለን ኢኻ ካብኡ ከዓ ትጓዓዝ ዘለኻ። ሓደ ዕቤት ይመፅእ። ብጣዕሚ ከዓ ከብሉኻ እዮም ድፅም ከዓ እንዳዕበዩኻ እዮም ዝኸዱ ኣብቲ ስራሕ። ሕጂ ዮናስ ተዓገስ፣ ሌተናል ኮሎኔል ዮናስ ተዓገስ ወዲ መሸጎር። እሱ ከዓ ንባዕሉ ቅድም ታንከኛ እዩ ነይሩ። እሱ ንባዕሉ ዮናስ ታንከኛ እዩ ነይሩ ካብ ቅድም። ድሓር እሱ ከዓኒ ካብ እንዳ 42 ኣብዚ እዚ ሜካ ነይሩ፣ ካብኡ ንዓና ጠርናፊና ኮይኑ መፂኡ። ንሱ ከዓ ኣብኡ ናቱ ተራ ከዓ እንዳዕበየና ከይዱ። ኪኖቲ ኣብኡ መሳርሕትኻ ኮይኖም ደስርሑኻን ደዕብዩኻን ኪንኡ ከዓ እንታይ ነይሩ መሲልኪ? ኣብኡ ቀዋሚ ኢኻ። ሕጂ ኣነ ቁሩብ ናይ ከምዚ ናይ ብሮንካይት ኣዝማቲክ ነገር ጀሚሩኒ ነይሩ። ሕጂ ከምኡ ምስ ጀመረኒ ስቕ ኢለ ኣብኡ ክሳይ ዝኸውን ነይረ። ሓደ ግዜ ግን ናይ ሃማደእ ክነርኢ ኮስቲና ተሰነይ ከድና እንዳርኣና ኮን ኣርኢናስ ኣብ ሓልሓል ሆቴል ዝበሃል ኣሎ፣ ኣብኡ መደቀሲ ሒዝና። ሕጂ ኣብኡ ምስ ሓደርና ኣጋጣሚ ኣነ ናስን ጥቓን ጥቓን ዓራት ሓዲርና። ተር ኣቢልና ኣብቲ ደገ ውፂእናዮስ፣ ሕጂ ጥቓን ጥቓን ሓዲርናስ ሙሉእ ለይቲ ሳምቡኦይ ከፋፂ ሓዲሩ። ሕጂ ሳምቡኦይ ከፋፂ ክብል ክስዕል ገለ ድቃስ ስኢኑ ሓዲሩ። ከምዚ ጥቓኻ ምሽ ድሕር ንክሰብ ዋላ ተሎ ከይደቀሰ ሓዲሩ በቃ። ሕጂ ኣነ ክትስእ ከለኹ ክስዕል ገለ ገለ ይርኤ እየ። እቲ ንሰሉ ከምዚ ይጭነቕ ከም ዘሎ ገለ ይርኤ። ንግሆ ልክዕ ትስእ ምስ በልኩ፣ ትስእ ምስ በልኩ ምሳይ ግንፅል ኣቢሉ ትስእ ኢሉ። ኬንያ ከምዚ ኢኻ ዘለኻ ኢሉኒ። እወ ኢለዮ። ነፅላእካ ምዃኑ ገለ እሰምዕ ከም ምስማዕ እሞ፣ ከምዚ ደለካ ይመስለኒ ነይሩ። ልክዕ ካብኣ ምስ ተመለስና፣ ምስቲ ሃዱ ተረዳዲኡ ይቐይር። ንፋስ እናመፀ እዩ ስራሕ። ገለ ኢሎም፣ ምፅእ ምስ በልና። ሕራይ ፀገም የለን ገለ ኢሎም። እንዳመፃኹ ዳርጋ ከብል ጀሚረ። ሕጂ ዝኾነ ፀገምካ ተረዲኡ ሓላፊኻ ክሳይ ገብረልካ ከዓ ዓቢ ነገር እዩ። እዚኣቶም እንጂ ኣብ ህይወትካ ዘይትርስዖም ዓይነት ሰባት እዮም። ድሓር ከም ዝበልኩ ኩሎም በዓል መምህር ጣዕመ ረፋይነ ካልኦት ከዓ ነይሮም መሳርሕተይ ኩሎም ማለት እዩ። ሕጂ እናበልና ንመፅእ ድሕሪኡ ኣብዚ ክመፅእ ምስ ጀመርኩ ኣብ ናይ በዓል መምህር ጣዕመ ወላ ናይ በዓል ዮናስ ገለ ገለ ስራሕ ኣብዚ ናይ መድረኽ ናይ በዓላት ናይ በዓል መምህር ጣዕመ ከምኡ ገለ ክዋሳእ ጀሚረ። እቲ ምስኦም ምውሳእ እቲ መንገዲ ምስ በዓል ሓጎስ ኣራኺብኒ። ሱዚኒኖ ተረዲኽኒ? ምክንያቱ መምህር ጣዕመን ሱዚኒኖ እውን ሸር ኮይኖም ሓደ እዋን ዝሰርሑ ነይሮም እዮም። ሕጂ ኣብዚ ግዜያት እዚ እቲ መንገዲ ረዮ በቲ እንዳበለ በትስ ተረኺቡ። ተረኺባ። እታ ዝምንያ መፅያ ማለት እዩ። ሽዑ ሱዚኒኖ በቃ ጎደና ምንባር 3 ዓመት ሰሪሐ፣ ኣብ ውርሻ ትብል ፊልም እውን ሰሪሐ ነይረ። ገለ ገለ ኮሜዲታቱ ድሓር ኣብ ዝኸይድ ከሎ ሒዝወን ዝኸደ እውን ኣርባዕተ ገለ ዝኾና ኮሜዲታት ነይረን ምስኡ ዝሰራሕክወን ገለ። ኣብዚ ዋላ ኣብ ገሊኡ ናይ ንብረት ኣልባሳት ገለ ኮንካ ትኸይድ ምስኦም ገለስ ብዙሕ ስራሕ ብሓንሳብ ሰሪሕና ብፍቕሪ ብስኒት ማለት እዩ። ነጊርካዮ ዶ ነርካ? ነበርኩ ኢለዮ። ነጊርካ? ሓጉሻ ይዘክሮ ይዘክሮ እንጂ ግን ኢለዮ ከምዚ እየ ዝብል ነይረ ኢለዮ። በቃ በፂሐ ረኺበያ ማለት እታ ድደልዮ ነበርኩ ብሓቂ ረኺበያ ማለት እዩ። ድሕሪኡ ከም ዝብለኪ ከማን ካብ ኩቱርቲ ምፍታውሲ ጎደና ምንባር ሓደ ዓመት እዩ መዓስ እዩ ጎደና ምንባር ዕለት 18 ጉንበት እያ ትረአ። ዕለት 17 ከዓ ዞማይ ትብል ኮሜዲ ነይራቶ ሓደ ግዜ። እዚኣ ዞማይ ከምዚ ናይ መልቀስ ገሊኣ ሂፕ ሆፕ ኮይኖም ደልቅሱ ገሊኣ ሽዑ ተዓዊታ ነይራ። ሕጂ ኣነ ከዓኒ ኣብ ባሮንቱ ዕለት 17 ከዓ እሳ ክትረአ ዞማይ ምሸት ባሕቲ መስከረም ኣብ ባሮንቱ ከዓ ኣነ ከዓ ናይ ንግሆ ምርኢት ነይርኒ። ምርኢት ናይ ባሮንቱ። እወ ናይ ባህሊ ኣብ ቤት ትምህርቲ ሰላም ናይ ባሮንቱ ከዓ ናይ በዓል ናፅነት ነይርኒ። ክሳብ ሰዓት 11 ኣብ ንግሆ ጀሚሩስ ክሳብ ሰዓት 11 ገለ ስጋብ ፋሕፋሕ ድብል ሰብ ክሳብ ፈልጥ ማለት እዩ። ናይ ንግሆ ነይሩ እቲ መደብ። ኣርኤ ወዲኤ ብኡ ገይረ ሰትያ ተሰቒለ ንኸረን መፅየ ናይ ከረን ከረን ምሸት ዳርጋ ከባቢ ሰዓት 6 ይኸውን ኣትየ ኣትየ ካብ ከረን 150 ኮንትራት ናይ ዘናይ ክሳይ ከፊለ ባሕቲ መስከረም ኣትየ ገዛና ከይኣተኹ ትኺለ ባሕቲ መስከረም ኣትየ በቃ ተረጋጊአ ባሕቲ መስከረም ኣርኪበ ገለ ነቲኣ ዞማይ ኣብኡ ከ እንታይ ዘለኹ እስከ ምስቶም 10 ገለ ኮኑ ኢሎም ደልቅሱ ጥራይ ኣነ ጎዲላ እኮ ወላ ሓንቲ ዛሽሙ የላ። 10 እንድሕር ነይሮም ድማ ትሽዓተ መልቀስ እኹል እዩ እኮ። ካልእ ሮል የብለይን። ግን በቃ እቲ ኩቱር ምፍታው እታ ስቴጅ ጥራይ ክድይባ እውን ስለ ደስ ትብለኒ። ቅድሚኡ ሰሪሐ ኣለኹ ምስኡ ግን ስቲል ዋላ ስጋብ ሽዑ ማለት እዩ። ዝቕፅል ክሳብ ከይደ ኸዓ ከምዛ ዝብለክስ መፅኤት ኣርኪበ ምሸት ኣርኤ ምስኦም ፅባሒቱ ከዓ ጎደና ምንባር ኣርኤ ማለት እዩ። ንሰን ወዲኤ ገለ ከዓ ሽዑ ንቦታይ ተመሊሰ። ሕጂ ከምዚታት ዓይነት እቲ ስራሕ ኦረዲ ግን ረኺበያ እታ ዝብላ ዝነበርኩስ። ሕጂ እንታይ እዩ በቲ ኮሜዲ መልክዕ ከምኡ ብሱዚኖ ዝሓስብ ነይረ እምበር በቲ ካልእ ኣክቲን ብብዙሓት እዚ ናይ ሲሪየስ ፊልምስ ብዙሓት ኣክተራት እናተመሰጥካ ትመፅእ ኢኻ። ኣብታ ናይ ኮሜዲ ብዙሓት ግን ምስጡኒ በታ ኮሜዲ ላይን ግን ከምኡ ብል ነይረ ሽዑ። ሕጂ በል ካብ ግጥምታትካ ገለ ከተስምዐኒ ኢኻ፣ ግን ጋንታ ትሕሸኒ ንዓይ፣ ኣነ ክመርጽ ባዕለይ ስለ ሰሚዐያ ነበርኩ። ነግሩኺ እዮም፣ ነግሩኺ ድዮም ማለት ነግሩኒ እዮም። ገሊኦም ከኣ ኣብ መድረኻት ደይብካ ክትብሎም ከለኻ ሰምዖም። ብኸመይ እያ ተበጊሳ እታ ግጥሚ ቅድሚ ምንጋርካ? ጋንታ ገርመኪ እዚአን በዓል ጋንታ ተሓባበሩኒ ገለ ዝብላ እውን ኣለዋ። ዮናስ ናይ ምልጋጽ ባህሪ ኣለዎ። ዮናስ ተዓገስ ከምዚ ሓንሳብ ሓንሳብ ከምዚ ጭርቃን ድርቢ ገለ የብለልና እዩ። ሕጂ ሓደ ብጻይና ቀያይሩ ይወፅእ ሪኦ ናይ ኩላ ክዳን ገይሩዋ ገለ ኢሉ እዩ። ተረዲእኒ? ሽዑ በቃ ኣርኤስ ጋንታ ኢለ ሽዑ ናይ ጋንታ ሳይ ሕጂ ጋንታ ሚያ መሲልኪ ጋንታ ኣቱም ሰባት ብፍቕሪ ተረቲዐ ብፍቕሪ ሓንቲ ቆልዓ ግድን ከኣ ኮይኑኒ ክመስል ንዓኣ ግዳምያ ወቂበ ብሙዳእ ከስድዓ ሓሪፍ ኣላብሳ ስለ ትፈቱ ንዓኣ ክፍቱ ሽዑ ኣነ ውሽጠይ ኣነ ደገይ ግን ካልኦት ኮይነ ጃዝማይ ናይ ዮኒ ካሚቻይ ናይ ዳኒ ስረይ ናይ ኤማ ኦክያለይ ናይ ወዲ ማማ ብሓቂ እየ ተጠቒመላ እታ ብደቂ ከተማ ምእፍታር ዝሽማ። በቃ ሽዑ ናይ ጋንታና ሙሉእ ለቢሰ ናብ ሄሉ ተበጊሰ። ትርኽብ ምስ ኣበልና ርእይ ኣቢላትኒ ሄሉ፣ እውይ ጎበዝ ናይ መሻሉ ሾኪርካስ ኔርካ ኣራግጻኒ እሞ ኣኽፊእኻ ኢላትኒ ሃርር እባ። እናሰዓብኩ ከርክባ ናይ ኣጋጣሚ ወዲ ጋንታና ጂሚ ካብ ማዕዶ ርእዩኒ ፈቲኑ ከላልየኒ። ዮኒ ድዩ ዳኒ ወይስ ኤማ ወዲ ማማ? ኩሎም መሲለዮ ምፍላይ ስኢነኒ። ዓቕሉ ጸቢብዎስ ጋንታ ኢሉ ጸዊዑኒ። ኣብኣ ከለኻ ተሓባበሩኒ ኣልጊብካ ንገረኒ። ተሓባበሩኒ ካባኺ ጀሚርካ የሕዋተይ ከይትኹርያኒ እንዳ እምበር። ከይትኹርያኒ የሕዋተይ። ደሓን። ተሓባበሩኒ ከዓ ከምኡ ሓንቲ ኣብ ጉዳይ ከብዲ ደሓን ዝኾነት ጓል ነይራ ምሳና መሳርሕትና ተረዲእኒ። ሽዑ ዮናስ ኣንቱም ሰባት ምስ መብለስ ተዋሲበ ኢሉ እዚኣ ቃል ተዛሪቡ ተረዲእኒ። ኣንቱም ሰባት ምስ መብለስ ተዋሲበ ኢሉ ሳይድ ገይሩ እዩ ዝዛረብ ዘሎ። እዚኣ ቃል ወሲደ ሽዑ ተሓባበሩኒ ኣንቱም ሰባት ጉድ እምበር ረኺበ ጓል ሰብ ኢለ ምስ መፍለስ ተዋሲበ የኣይ ከምተን ኣዴታታ ቅድሚ ነብሰን ንበዓል ቤተን ዝፍትፍታ መሲሉኒ ብሽታ ትዓግብ መኾስ ሓናሲሳ ትጸግብ። ካብትን ካብትን ኣኻኺበ ተመርዕያ ነዛ ታዕባን ትዕበ። ረእዩኒ እሞ ኣነ ዝኣነ ደሞዘይ ቁሩብ ቁራቦ ባህል ክስራሕ ዝመሰልኩ ክቦ። ገለ እንተጠራቆምኩ ኢለ ናብ ካልእ ማልእ እኳ ዘይእለ እንትርፎ ንቤተይ ትኽ ኢለ። ተነሳ እሞ ንበይና ዝኣኽላ ኣይኮነን ዝሃብካያ። ተትርእይዋ ኣብ ከሽነ ንጣይታ ምስ ካሰሰታ በሲላ ክተውጻ ገና ኣብ ሰተታ በታ ዘላታ ብውዒታ ጠቕሊላ ጠቓሊላ ናብዛ ውሽጣ። በቃ። ሸብ። መሶብ ምስ ትኸፍታ ካብ መሎስ ሙሉእ ስንከታ ክልተ ሓባ ተጸኒሓታ ዕድለኛ ጎይታ። ስለዚ ልዕሊ ዓቕመይ ካብ ኮነ ካብ ዝኽርዲ ኣነ ጽብቕቲ እያ እሞ ተሓባበሩኒ ኣንቱም ጁባ ዘለኩም መሪቐ ክበኩም ሰድለይ ንሓላልኩም። ሰድዋ። ዝበዝሐ ግጥምታትካ ብኣፍካ ኢኻ ትሕዞ፣ ብርእስኻ መሳብ ርእስኻ ወረቐት ገለ ኣይትጥቀምን ኢኻ። ካብ ምንታይ እዚ? እዚ እንታይ መሲልካ፣ ሓደ እንዳጸሓፍክዎ ከለኹ እየ ዳርጋ እንዳጸሓፍክዎስ፣ ሽዑ ኣሬንጅ ትገብሮ፣ ትእርሞ፣ ገለ ትደጋግሞ እንዳኣተወኒ እዩ ዝኸይድ። ሽዑ ቁሩብ ተደጊመስ ቀልጢፉ እዩ ዝተሓዘለይ። ካልኣይ እዚኦም ከምዚኦም ዓይነት ግጥምታት መብዛሕትኡ ግዜ ከምዚ ንመድረኽ ኣናውንስ ክገብር ከለኹስ ኣብ መንጎ መንጎ ጆክ ንዋዛ ንክኾኒ ገለ ዝጽሕፎም ዓይነት ግጥምታት እዮም። ሕጂ ኣብ መድረኽ ክጥቀመሎም እንተኾይነ ከም ዋዛ ከምዚ ኣብ ክንዲ ዕላል ገለ ገለስ ከም ለውጢ ክኾኑኒ ኢለ እጥቀመሎም። ሕጂ ንኸምኡ ክምጾም እንተኾይነ ከዓ ከጽንዖም ኣለኒ። ሕጂ የጽንዖም ከዓ። እንደገና እቲ ናይ ዝነበርናዮ ቦታ ከዓ እንታይ ኣሎ ሕጂ ንኣብነት ባሮንቱ ምሽ ንውዕል ባሮንቱ ገለገለ ከይድካ ምሸት ካብ ባሮንቱ ንፕሪማ ናብቲ ዝነበርናዮ ቦታ ናይ 40 ደቂቕ ገለ ብእግሪ ኣለዎ። ሕጂ ሰብ መኪና ናይ ኣሃዱ እንድሕር መፅያ ተማልኡና ገለ እንዳተማልኣቶና ትኸይድ። ወይ ከዓ መካይቲ ብኣጋር ድመፅእ ካልእ ሰብ ይደሊ እቲ ሰብ። ኣነ እታ መኪና ተመፅያ በቲ ቆጥቋጥ ተሓቢአ ድሕልፋ። ወይ መካይቲ ሰባት እንዳዕለሉ ተመፅዮም ተሓቢአ ድሕልፎ ምስ ከዱ ሽዑ። ምክንያቱ ከም ዝበልኩ በቃ ነቲ መንገዲ እንዳፅናዕኩሉ እየ ዝኸይድ። ኦኬ፣ ትጥቀመሉ። በቃ እንዳፅናዕኩሉ እየ። ሕጂ ሰብ ክሕወሱና ኣይደልዮምን እየ፣ መኪና ክትማልኣኒ ይደልን እየ ገለ። ግጥምታትካ ክትብገስ ከለኻ ክትገጥም እቲ ሓሳብ ካበይ ድመፀካ? ካብቲ ከባቢኻ ትዕዘቦ ድዩ ወላ ወይ ከዓ ብዛዕባ እዚ ርእስትስ ንኣብነት ብዛዕባ ሃገር ክፅሕፍ እየ ገለ ኢልካ ዲኻ ትብገስ ወላስ ባዕሎም እዮም ዝመርሑኻ? እቲ ኩነታት ኣንቢብካ? ሓደ ግጥሚ ከም ዝበልኮ ስምዒት እንድዩ። መብዛሕትኡ ብገለ ስምዒተይ ዝትንክፈኒ ነገር ክርኢ ከለኹ እዩ ዝፅሕፎ። ሕጂ ሓደ ነገር ትርኢ እሞ ገለ ነገር ስሕበካ ወይ ቃል ሰብ ገለ ዛረብ እሞ ወይ እታ ቃል ትምስጠካ ወይ ገለ ካብኣ ትብገስ። መበገሲታት ዝተፈላለየ ነገር እዩ። እዚ ክትብሎ ኣይትኽእልን ኢኻ። ተቐቢለ ከለኹ ካበይ መበገሲ እያ? ከመይ ነይሩ ዛንታ? ዳንኤል ኣስመሮም ዝበሃል ገጣማይ ኣሎ። ሕጂ እዚ ቅድም ግጥሚ ረምታ ገለ እንዳበልና ከለና ኦረዲ ሽዑ እቲ ዝገጥሞ ነበርኩ ገለ ከምዚ ዝበልኩ ካብኡ እንዳመፃኹ ብመፃኹሉ ገለ ድርብያ ኣቢለ ከይድ ከምኡ ዓይነት እዩ ነይረ። ሕጂ ሓደ ካብ ኤክስፖ ገለ ዝወሰዱ እያ መስለኒ ሓንቲ ግጥሚ ኣብ ረምታ ትመፅእ ናይ ዳንኤል ኣስመሮም ዝብለክ ዘለኹ። እንታይ እያ ትብል? ከምዚ ወድኻ እዩ ገለ እያ ትብል። ሕጂ እታ ግጥሚ ምስ ረኣኹዋ ትንክፈኒ ጀሚራ። ሕጂ ወድኻ እዩ ከምዚ ይፈልጥ እየ ከዓ ክትሪኦ ከለኻ ክትሓልፍሲ ዋላ ተጠለምካስ ክትሓልፍ ከለኻ ኣብ ትሪኦ ምስ ቆልዑት ገዛውቲ ክትፃወት ክትሪኦ ከለኻ ተጠምዩ ከም ትዓብር ተፀጊቡ ተሓጒስካ ከም ትሰራሰር ይፈልጥ እየ። ዋላ ተኻሓድካ ብኣፍካ ትወፅእ ለኣ ከዓ ብሽምካ እዩ ዝፅዋዕ ዘሎ። ፅባሕ ንግሆ እንተናዚዘ ምስ ሞትኩ ብሽምካ እዩ ክፅዋዕ። ስለዚ ወድኻ እዩ ገለ እያ ትብል እታ ሓሳብሲ እዚኣ እያ። ሕጂ ትበሃህል ኣለኡ እቲ ገለ ትንክፈካ ብጣዕሚ ተጠልመት ሰብ እያ እሞ እቲ ኣባህላኣ ከዓ ሓቀኛ ኮይና ተሰሚዓትና። እታ ገፀ ባህሪ ኣብ ርእሰይሲ ሓቀኛ ጓል ከምዚ ንስለ ምፅጋዕ ተፀጋዕሉ ዘላ ወይ ገለ ገለ ዘይኮነሲ በቃ ሓቀኛ ኣብ ሓቀኛ ስምዒት ዘላ ገለ እያ እሞ ንዓይ ተንኪፋትኒ፣ ማራ ተንኪፋትኒ። ሽዑ በቃ ከም ገለ ኢለ ስኢለ ፍዝዝ ኢለ ክሪኣ ፀኒሐ ከይደ ወረቐት ጭርም ኣቢለ ከለኹ ተቐቢለኪ ኣለኹ ትብል እታ ኣርእስቲ ፅሒፈያ ማለት እዩ። ትወዲ ኮይነ በቃ ከምኡ ከዓ ተመንየላ በቃ ከምኡ ክኸውን ስለ ዝተመነኽዎ እየ። ሽዑ ነዛ ርእሲ ፅሒፈ በቃ ወፂአ ከይደ ካብ ገዛና ማለት እዩ። በዚ ናይ ቦንዳ ዓዳ ቤቶ ቤት ትምህርቲ ዋርሳይ ብኡ እየ ድኸይድ። ብኡ ከይደ ገለ ኣብኡ ሽዑ ፅሒፈያ በቃ ነዊሕ ዝበዝሐ እንድሕር ስምዒተይ ትንክፍ ኣቢሉኒ ቀልጢፈ እየ ዝውድኦ። ዋላ ሙሉእ እዩ እቲ ክሳይ ዝውድኦ። ሽዑ ብድሕሪኡ እቲ ምትዕርራይ ገለ ግዜ ዝወስድ። ገሊኡ ከዓ ኣርባዕተ መስመር ፅሒፍካ ናቕ ምባል ዝኣብየካ ከዓ ኣሎ እቲ ክሳይ። ሕጂ እዚኣ ከምኡ እቲ ባጋግሳ። ከተስምዓኒ እታ ግጥሚ። ተቐቢለኪ ኣለኹ። ኣደ ወደይ ንውሉደይ ወድኻ እዩ ምስ በልክኒ ክጾሮ ኣይከኣልኩን ኣግነብኒብኒ። ከምቶም ዝገበሩ ምስ ገበሩ፣ ምስ ስክፍትኦም ዘድሓርሕሩ፣ ረሲኣን ዘይረሲኣን፣ ልሳነይ ዝሽፍት ካብ ምእማን፣ ሕልናይ ዝኹርኳሕ በቲ ህፃን ምዃነይ ምእማንኪ፣ ስለ ዝተኣማመንኪ ምዃኑ ኣሚነ፣ ተራእዩኒ እቲ መጻኢ፣ ምናልባት ድሕሪኺ እንተጸኒሐ ዕምሪ እንተንዊሐ፣ ንስኺ ተናዚዝኪ ክትግነዚ ኣብ ገነት ሰፈር ክትሕዚ፣ ኣነን ከኣ ኣብዛ ምድሪ ብሕሉፍ ዒሕትኺ ክቕስቀስ ብውሉደይ ክኽሰስ፣ ኣብቲ ናይ መጋባእያ ውዕሎ ንስኺ ዘይብሉ ይቕረ ዘይበሃሎ፣ ቢኒ ምድሪ ወሲደ ሩፍታን ከይወረደ፣ ስጋዊ ምስ ሞተ መንፈሰይ እንተኸደ ሰማይ እንተዓረደ፣ ከርክበኪ ይቕረ ክብል ገነትኪ ንዓይ ስለ ዘይውክል፣ ቅድሚ ይቕረን ካብ ዝሓርር፣ ነቲ ዘይሰድድ ደመ ስጋ ሓሲበሉ ብኣጋ ኣብ በይነይ ምስ በይነይ ተኻቲዐ ብገዛእ በይነይ ተረቲዐ። ውሉደይ ናተይ ምዃኑ ዘይተርፎ፣ መጻኢኡ ካብ ዝእፍፎ፣ ማዕሪኺ ዕንጭቐ ክሓቕፎ፣ ቅድሚ ሓሚምኪ ምንዛዝ፣ ቅድሚ ዓሪፍኪ ምግናዝ፣ ተቐቢለኪ ኣለኹ ብናይ ሕልናይ ትእዛዝ። ተቐቢለኪ ኣለኹ። ገለ ዓይነት። ከምኡ ከዓ ተመኒየላ። ተመኒኻ። ነተን ከምኡ ዘጋጥመን እውን፣ ከምኡ ይምነ። ውላድ ብፍላይ ጸጋ እዩ፣ ህያብ እግዚኣብሔር እዩ። ብልክዕ ናትካ ተኾይኑ ውላድ፣ ቅበሎ ጥራይ ዘለካ። ጸጋ እዩ ከዓ ማንም ኣይበካን። ከም ሓፂን ኣይኮነን፣ ከም ንብረት ኣይኮነን። ህያብ ፈጣሪ። ሕጂ ነተን ኩሉ ከምዚ ዘጋጥሞ እውን ከምዚ ክኾነሉ ይምነ። ሰብ ብቕንዕና ክባ፣ እሱ ብቕንዕና ቅብል። ካብኡ ተበጊሰ። ማራ ጽቡቕ። ግጥምታትካ ዋላ፣ ግጥምታትካ ጥራሕ ዘይኮነ ፍሉይነት ዘለዎም፣ ዋላ ኣናብባኻ እውን ፍሉይነት ኣለዎ። ካበይ ኢኻ ኣምጺኻዮ እቲ ከም ሰቡ እዩ። እ? ከም ሰቡ እዩ። ዝያዳ ልዕሊ እቲ ግጥሚ ዋላ እቲ ከተንብቦ ከለኻ ዝያዳ ስምዒት ትፈጥር ክትሰምዖ ከለኻ እቲ ግጥምታት። እቲ ከምኡ ስምዒት ስለ ዝበኒ። እሱ እቲ ኣገባብ በቃ ኣናባብሲ? ሕጂ ኣናብባ ኣይኮነ እቶም ጽሑፋተይ ዝመስል። ዝመስል እዩ። ከምዚ እዩ ቅዲ ጽሑፍ ወይ ከምዚ እዩ ቅዲ ናብባ ኣይብለክን እየ። በቃ ነቲ ጽሑፍ እዩ ዝመስል። እቲ ጽሑፍ ወይ ከዓ ነቲ መፂን ዘሎ ሓሳብ እዩ ዝመስል፣ ወላ ሓደ ክሳይ የብሉ። ብዘይካ እዚ ንገጻት ህይወት ዝትንክፍ ገለ፣ ካልእ እውን ነቢዕካ ዶ ባሕሪ ትብል እውን ኣላትካ። ማስ እቲ ግጥምታት ፍኹስ ኢሉስ ንመዘናግዒ ጥራሕ ዝጠቅም ወይ ንገለ ነቲ ሰብ ትምህርቲ ዘመሓላልፍ ጥራሕ ኣይኮነን። ነቢዕካ ዶ ባሕሪ እውን ሓንቲ ካብተን ኣነ ናይ 2008 ንፈንቅል ኢለ ዝጸሓፍኩ እያ። ሽዑ ከምዚ ኣብኡ ኮይነ ብሰብ ገይረ ንእንዳ ዜና እስኪ ዋላ ንእንዳ ሬድዮ ክትንበበለይ ገለ ኢለ ሰዲያ ክትንበብ ገለ ይሰማዕኹዋን። ግን ብድሕሪኡ ናብ ገለገለ ዝተፈላለየ መድረኽ ኣጋጣሚታት የንብባ እየ። ነቢዕካ ዶ ባሕሪ? ነቢዕካ ዶ ባሕሪ? ኣብ ኩሉ መድረኻት ዘይተቐየርካ ቀዋሚ፣ ንስኻ እንዲኻ ኔርካ ፍቱን ተዓዛቢ። ምሳኻ ኣሎ ታሪኽ ዘይጋገ መስካሪ፣ ኣስተንፍስ ተዛረብ ሰነድካ ውጽእ ባሕሪ። ምዑት ወናኒኻ ናባኻ እናመጸ፣ መርሓባ ክብለካ ደንደስካ ምስ ረገጸ፣ ጋብላ ግራጨውካ ፈርሽሕዎ ወራሪ፣ ነብሪ ናይ ሰሊና ክሰጥም በብእብሪ። ፍሳስ ዋሕዚ ደሙ ናብ ከርስኻ ክዛሪ፣ ቃንዝኡ ኣቐንዚካ፣ ነቢዕካ ዶ ባሕሪ? ነቢዕካ ዶ ባሕሪ? ንብዓት ቃንዛ፣ ንብዓት ዝኽሪ። ዓበይቲ መራኽብ መን ከማና ዝብሉ፣ ዝባንካ ሰሪረን ምስ ኣንሰፈፋሉ፣ ግምጥልጥል ኢልካ ነዲርካ ብጓሂ፣ ዋናኻ ክትጽውዕ ነቢዕካ ዶ ኣሂ? ነቢዕካ ዶ ባሕሪ? ንብዓት ጽልኢ፣ ንብዓት ወጥሪ። ቀላጥ ጎላጉል ህሮማ ጥሒሱ፣ ኣለኹ ክብለካ ስጋለት ፈንጢሱ፣ ፈንቅል ምስ ኣድሃየ ባብካ ክርሑት የስዓ፣ ንስለ ክብርኻ ክነድድ ከም ሽምዓ። ከመይ ኔርካ ባሕሪ? ነቢዕካ ዶ ሽዓ? ነቢዕካ ዶ ባሕሪ? ንብዓት ታሪኽ፣ ንብዓት ዝኽሪ። ነውጽኻ ወዲኡ፣ ማያትካ ሃዲኡ፣ ቅየኛ ሕቕፎኻ መንፈሱ ረጊኡ፣ ሕብእብእ ገዲፉ ዓሳኻ ሓንቢሱ፣ ነቢዕካ ዶ ባሕሪ ድምጽኻ ነጊሱ? ነቢዕካ ዶ ባሕሪ? ንብዓት ባህታ፣ ንብዓት ክብሪ፣ ንብዓት ሓጎስ፣ ንብዓት ፍቕሪ፣ ንብዓት ታሪኽ፣ ንብዓት ዝኽሪ። ነቢዕካ ዶ ባሕሪ? ዛንታታት ክተባራሪ። ነቢዕካ ዶ ባሕሪ? ኩሉ እሱ እዩ ዝሪኦ ነይሩ እቲ ባሕሪ። እቲ ሰብ ይቀያየር እዩ። ገሊኡ መስዋእቲ ፍለ፣ ካብ ምንታይ ከተበጊስካ ክትጽሕፋ ከለኻ? በቃ ከምዚ እተን መድረኻት እየን ስቕ ኢል ምሽ ኣሎ ፈንቅል፣ በቃ ፈንቅል ምስ ተላዕለ፣ እቲ ባሕሪ ኣብ ርእሰይ መፂኡ። እቲ ባሕሪ ከዓ ክንደይ ነገር ሪኡ እዩ ኣብ ርእሰይ መፂኡ። ሕጂ ነቲ ብሓፂሩስ ሰሊና ከምዚ ነይሩ፣ ኣብ ባፅዕ ከምዚ ገለ ኢልካ ተዘንትዎ ምሽ በቲ ክሳይ ምስቲ ባሕሪ ዘይዕልሎ ምስኡ እንዳዕለልኩ ዘይገልፆ። ዘይገልፆ። ሕጂ ናይ 77 እዩ እዚ፣ ጨው ሰሊና ዝወሓጦ። ናይ ፈንቅል ከዓ እቲ ክንብሎ ዝፀናሕና 90 ማለት እዩ። እቲ መንጎ ዘሎ እቲ ዓበይቲ መራኽብ ገለ ከዓኒ እቲ ክስታይ ምስ ከደ እዩ። ናይ ሰሊና ከምኡ ጋጢሙ እቲ ምዝላቕ ኮይኑ እቲ ገለ ኮይኑ ድሕሪኡ ገና እቶም ገዛእቲ እዮም ዝሰራሰሩሉ ነይሮም። ሽዑ እንታይ ይስምዖ ነይሩ ድሕሪ ዋንኡ ሕጂ ምስኡ እንዳዓለልኩ ስምዒት ከብሎ ስለ ዝደለኹ እየ። እንደገና ከዓ 77 ዝነበረ እቲ ናይ ሽዑ ተጋዳላይ ገሊኡ ከምዚ ንብሎ ዘለና ኣብቲ ባሕሪ ተዋሒጡ ኣሎ፣ ገሊኡ ኣብ ካልእ ቦታ ከይዱ ተሰዊኡ ኣሎ፣ ገሊኡ እውን ብካልእ ቦታ ኣሎ። ዋላ እቲ ህልው ብካልእ ቦታ ኣሎ፣ እቲ ባሕሪ ግን ኣብኡ ኣሎ። ሽዑ እተን መራኽብ ደንሳፍፋ ደለዋ ብድሕሪኡ እዚ ሰብ የለን፣ እቲ ባሕሪ ግን ኣብኡ ኣሎ፣ ይርኤና ምስኡ ኣብኡ ዘሎ። 90 እቲ ዘሎ ናይ ሽዑ እዋን መፂኡ ኣሎ፣ እቲ ባሕሪ ግን ኣሎ። ኦረዲ ነቲ ኩሉ ክሳብ ዝሰላሙ ረሃብኡ ነፃ ኮይኑ ጎርጉሱ ዋንኡ ፍንጭራዕ ክሳብ ዝብለሉ ዘሎ እዋን ሲቲ ዓሳኻ ሓንቢሱ ንብሎ ዘለና ክሳብ ሽዑ ዘሎ እዋን እሱ እቲ ባሕሪ ኣሎ ኩሉ ግዜ። ስለዚ እቲ ቀንዲ ምስክር ኣብ ውሽጡ ኣሎ። እቲ ባሕሪ ከዓ እንታይ ዓይነት ባሕሪ እዩ ከዓ ስቕ ኢልካ ከምዚ ድግዕሮ ደሎ ናይ ምግዓር ባሕሪ ዘይኮነስ ዋጋ ዝተኸፍሎ ባሕሪ ኩላና ንፈልጦ እዩ ዝብል ሓንቲ ሳይ ኣይኮነን። ኣረ ሕጂ ከዓ ናብተን መዘናጋዕቲ ዲና ንብሎ እንታይ ኢና ግጥምታት ካብ ምንታይ ኢኻ ትምድቦ? ብምቕጣን ክቐጢን ናባ ምዘናባሊ ግን ተሃስየና ኣለኻ። ብምቕጣን ኣቐጢና ክገርመኪ ካብ ገጃፍ ጓል ናብ ቀጣን ኣትዩ ብሱ ኢሉ ከምዚ ወዝቢ ጠንቦላ ሒልያ። ሃንደበት እያ ወላ ሓንቲ። ከመይ ማለት እየ መሲልኪ ከምዚ ሰምሃሪ ፊዮሪ ገለ ኣይተፍቅር ገለ ትብል ግጥሚ ነይራትኒ። ሕጂ ንዓ ኣብ ረምታ ገለ ምስ ረኣየ እታ ሓንቲ ጓል ገዛውትናስ ሊዱ ትበሃል ጓል ገዛውትና ነይራ ሄጋ ገለ። ሕጂ ቴዲ ንዓና ካብ ግጠመልና ገለ ገለ ኢላትኒ። ሽዑ ከይደ ካብኣ ትፈልጥ ንባዕል ሊዱ ስታይልካ ትገጥመለን ማለት እዩ ገለ ኢለ ዝምሻለክ በቲ ፊዚካል ናታስ ይሓርሰ። ሕጂ እንታይ ኢኻ እንታይ ትብል ኢልካ ትገጥመለን ማለት እዩ ገለ ኢለ ሱቕ ኢለ በቃ ከይደ ገዛይ ቦቦ ኮይነ ከለኹስ ንቐጣንሲ ነዘን ቀጠንትስ መዓንጣ ሽቦ ገለ መዓት ይበሃለለን እዩ ገለ እስከ ንባዕል ሊዱ ስታይ ትብለን ገለ ኢለስ ሲለ ከምኡ እንዳሓንበስኩ ከለኹ ሽዑ እታ ናይ ቀጣን ጓል ኣብ ሓሳበይ ስኢላ መፂኣትኒ። ሽዑ ነታ መቕጣን ከዓ ከምዚ ካብ ኣድናቖት ወፂኤስ ናብቲ ናይ ፅባቒኡን ንፅባቒኻ ደሎ ምዕቃብን ብሓፈሽኡ ኣብ ኩሉ ነገር ናብ ከምኡ ገለስ እንዳኣተኹ ከይደ ገለ ሓሳብ ምስ መፀኒ ሽዑስ ናበይ የኺዶ ከዓ ትሓስብ ምሽ ከመይ ተገበርኩ ሓሽ ናበይ ከኺዶ ገለ ብኸምኡ ስኢላ ኮለል ኢላ ኣተወት እዛ ሓሳብ እያ። ኣስማዕና። ብምቕጣና ቀጢና ሃየስቲ መልክዕ እንታይ እዮም ዝስእኑ የዒንቶም ውርውር መናብርታ ክኾኑ ኣቤት ቁመት ሰገን እንታይ እሞ ክወፃ ረእያ መማራ ክራግፃ እውይ ቅጥኒ ሸጥ መዓንጣ ኦቶ ንኺድባ ንላኸፋ ነዚኣ ዶ ሸያይፍካ ትሓልፋ በብቋንቋኦም ብመልክዓ ዝዝምሩ ኣብ ኣፋ እውን ቁንጅናኣ ንኽነብሩ ብዙሓት እዮም ኣዚኺ ፅብቕቲ ኢኺ ዘድምፁ ገለን ንቁም ነገር ገለን ከዝሩዋ ከላግፁ ቀጣን ድማ ከምታ ልማዳ የቐንየለይ መልሳ ንታሕቲ ሰጊዳ። ሓደ መዓልቲ ግን ዘይከምቲ ካልኦት ዘልመድዋ ዓይኑ ኣንጻር ዓይኖም ዝርኢ ግዲ ረኺብዋ። ኦ ናይ ብሓቂ ሽኮር ኔርኪ ቁሩብ እንደሞ ቀጢንኪ እንተበላ ኣብ ኣንከላ ዕጽው ኢላ ልባ ቀልጢፋ ሰንቢዳ ክትጸልኦ ጀሚራ ነቲ ዘይምርጓዳ። ልክዕ ካብታ ዕለት ከይወዓለት ከይሓደረት ተረጎደት ኢላ መጠን ኣልቦ ሓሲባ ብዘይ ዓቐን ተመጊባ ጨጎራ ኣረብሪባ። ኣሻባ ሰኣን ጸጋ ትዕድልታ ምልላይ ናይ ሓደ ገዲፋ ናይ ዝበዝሑ ምርኣይ እታ ምጭውቲ ጎርዞ ፍቱው ቅጥና ብምቕጣና ክትሓስብ መሊሳ ቀጢና። ዓሪባ ማለት እዩ። ሕጂ ጽቡቅ ቅርጺ ዝነበሮ ኦቶስ ሸልቂቑ ናብ ዕብራን ተባላሹ ጠፊኡ። ያ። ካብኣ ኢኻ ተበጊስካ። ከምኡ እያ እታ ሓሳብ። ሕጂ ኢልካ ኢልካ እቲ ሓሳብ እንታይ መሲሉኪ? ኣብ ዝኾነ ይኹን ነገርሲ ወላ ኣብ ዓውዲ ጥበብ ንበል እሞ ኩሉ ሰብ ክፈትወልካ ኣይትጽበን ኢኻ። ተረዲኦኒ? ኩሉ ሓደ ክኾነልካ ኣይትጽበን ኢኻ። ግን ብዙሕ ከኣኒ ነቲ ናትካ ትዕድልቲ ዝስዕቦን ዝፈትዎን ከም ዘሎ ትፈልጥ ኣለካ። ሕጂ ነዚ ብዙሕ ዝፈትዎን ዝደልዮን እናሃለወ ንውሑድ ዘይደልዮ ክትሕጉስ ክትብል ነቲ ናይ ዝበዝሐ ዝደልዮ ተጥፍኦ ኢኻ። ጸጋኻ ተጥፍእ። ንስኺ ጸሓፊት ኢኺ። ጽሑፋትኪ ኣላፍ ዝስዕቦ ውሑዳት ሰባት ደስ ዘይክብሎም ክኽእል እዩ ናትኪ ጽሑፍ። ጽሑፍ ተትገድፍዮ ምሓሸኪ ኢሉ እንታይ ገይሩ ኮንክላ? በዞም ውሑዳት ድሕር ገዲፍክዮስ ወዲእኺ ዶ ጸጋ ከጥፍዮ ኢኺ። ነቲ መዓት ሰዓብ ዝነበረክስ ሒዝክዮ ገዲፍክዮ ወፂኺ ኣለኺ ማለት እዩ። ንጸጋኻ ክተጥፍእ የብልካን በቲ ውሑድ ናይ ሰባት ደው ካልእ። እቲ ዝበዝሐ እንድሕር ሕማቕ ኣለኻ ኢልካ ኢኻ ንስኻ ክተመሓይሽ ክትፍትን ዘለካ። ብፍላይ ንሱ ከማን ኣብ ባህሪ ኣብ ሕመቕ ገለ ተኾይኑ ማለት እዩ። እምበር ኣብቲ ጸጋ ፈጣሪ ተኾይኑ እኳ ትቅበሎ ጥራይ ዘለካ መስለኒ። እወ፣ ጽቡቕ ኣለኻ። ብዛዕባ ዘይተደቀስካ ኣበጋግስኣ ከመይ ነይሩ? ካበይ ኢኻ ተበጊስካ ጽሒፍካያ? ኣብዛ ዘይተደቅስ እንታይ መሲልኪ፣ ሓደ ምሸት እዩ። ኩሉ ግዜ እንታይ ኣሎ፣ ኩሉ ግዜ ንሪኦ ዘይንሪኦ ኣሎ። ኩሉ ግዜ ንሪኦ ግን ኣይንሪኦን ዓይነት። ሕጂ ከመይ ማለት እየ፣ ኣብ ከተማ ድሕሪ ኣተ ከድካ ምሸት ኩሉ ግዜ ሰብ ይዛወር፣ ይዘናጋዕ። ማስቲካ፣ ሽጋራ ሽቅጥ ኣዴታት፣ ኣሕዋት ከዓ ኣለዋ። ሕጂ ሓደ ምሸት ማለት እዩ፣ ግን ልሙድ ጌርካስ ብዙሕ ኣይተድወሉን ኢኻ። ሓደ ምሸት ግን ኣብዚ እንዳ ዓለም ጨው ኣብ ማሴ ንገዛ እንዳኸድኩ ከለኹ ከባቢ 10 ፈረቓ ገለ ክኸውን ወፅየ ንገዛ ከይድ ነይረ። ልክዕ በዚ ናይ ከባቢ መስጊድ ጃምዕ ብኡ እንዳኸድኩ ከለኹ ሓንቲ ኣደ ሽቅጣ ነይረን። ሕጂ እንዳሸቀጣ ከለዋ ተታኺሰን። ተታኺሰን ምስ ረኣኹወን ስቕ ኢለ ርእየንሲ፣ እንታይ ወደይ፣ የዓለምሲ ኣይተደቅስነ፣ ተደቅስካ። ሽዑ ዝመፀለይ ሓሳብ እዩ ንዓን ምስ ረኣኹ። ሕጂ እንታይ ስለ ዘይተደቅስ ክሰርሓ ወፊረን። ስለ ተደቅስ እቲ ክሳይ ኸዓ ኣደቂስወን፣ እታ ምድቃስ ከዓ መፅያ፣ እታ ግቡኣ ከዓ እታ ዑደታ ትፍፅም ኣላ፣ እታ ዓይኒ ባዕላ። ሕጂ ከምኡ እንዳበልኩ ገለ ሽዑ ብዛዕባአን ገለ ክፅሕፍ እየ እስከ ገለ ኢለ እንዳሓሰብኩ ስኸይድ። ሽዑ ካብአን ተበጊሰ፣ ቆልዓ ገለ ድሓዛ ገለ ምሻ ኣለዋ። ከምዚ ካራክተራይዝ ገለ ክገብሮ ይደሊ እየ ንሓንሳብ። ድሓር እሞ እስኪ ካብተን ቆልዑት ሓቂፈን ከምኡ ድታኸሳ ገለ ኣለዋ እንዶ፣ እቲ ቆልዓ ኣነ ዘይከውን ገለ እንዳበልኩስ ስኢለ እንዳሰላሰልክዎ ከይደ። ከምዚ እንዳሃነፅክዎ ከይደ፣ ምሽ ጠባይ እንዳተሓዝክዎ ገለ፣ ጠባያት ገለ። ብድሕሪኡ ናብቲ ዋሕዚ ክመፀለይ ከዓ ጀሚሩ። ደዲ መፀለይ ዋሕዚ ምሸት እዩ እኮ፣ ሰብ ከማን ዳርጋ የለን። ይኸይድ ኣለኹ፣ ፓሎ መብራህቲ ኣብኡ ከይደ፣ እተን ኣርባዕተ ድየን ሓሙሽተ መስመር ንመፀለይ ዋሕዚ ይውሕዘን። እንዳቐፀልኩ እንዳበልኩ ገለ ከይድ፣ ከምኡ ኣብ ፓሎ፣ ትሕቲ ፓሎ ከምኡ እንዳበልኩ ጥራይ ክኸይድ፣ ገለ 1 ድዩ ገለ ኣትየ ገዛና። ማይ ተምራይ። ሰዓት 1 ገለ ክኸውን ኣትየ። ኣይ፣ ግን ኣይርዳእኒ ደሎ። ዋላ ሓንቲ ይርዳእኒ ነበረ። ድሓር ኣትየ፣ ጽባሒቱ ተረኣኹ፣ ከም ዝበልኩ፣ እታ ስምዒት ግዲ ኮይና፣ ተወዲኣ፣ ውድእቲ ግጥሚ በቃ። ኣይ፣ ቁሩብ ኣብቲ ምትዕርራይ ገለ ገለ፣ ክሳይ ገይረያ ገለ። በዚኣ እታ ሓሳብ ትመጽእ ማለት እዩ። ሕጂ ኣብኡ እውን ሓደ ጠባይ ከምዚ ሸያጢ ተሎስ ዓዳጊ እውን ኣሎ ግድን። ሕጂ ኣብቲ ሰዓት እቲ ድዕድገለን ኣይረኣኹን። ግን ሓደ ድዕድግ ጠባይ ከዓ፣ ከም ዘሎ። ይእትየ ገለ ማለት እዩ። ከምኡ ክሳይ ዓይነት ገይረያ። እታ ግጥሚ ከመይ መሲልኪ? ኣብዛ ዘይተደቅስ እታ ኣደይ፣ እወ እታ ኣደይ፣ ኣብ ህፃንነተይ ታተ ዕድመይ ከይሸወተ፣ ኣብ ሕቑፋ እንከለኹ ገጻ እናማዕደኹ፣ ኣብቲ ጸላም ከውታ ምስ ከቢድ ኣሳሓይታ ከይቆራ ከይሓማ ኣብ ሕቑፋ ሸጓጒጣ ንዓይ ንኽትዕቢ፣ ኣብቲ ማርቻ ቤዲ ኩሉ ዝሓልፎ መንገዲ፣ እቲ ትሸጦ ትሸቃቕጦ ማስቲካ ሽጋራ ናብ ቅድሚኣ፣ ንሳ ግን ተታኺሳ ናብ ብርካ ተደፊኣ። ተተባራበረት ኢለ ተነቕነቕክዋ። ብሰማን ቃዕሪራ ናብ መንደቕ ተጸጊዓ። መሲሉኒ ዝሰምዓትኒ፣ ባህታ ዓሲሉኒ፣ ወዮ ንሳ ገና ኣብ ሕልሚ። ሽዑ፣ ኣደ ሽጋራ እባ ሃባኒ ምስ በላ ሓደ ሩሱን መትኒ፣ ክትሰምዖ ዘይምኽኣላ ንዓይ እውን ደንጺኒ። ለከ ንሳ ደቂሳ እያ ነይራ። እዛ ዘይተደቅስ ከይትገድፍ ባህራ። ንሱ ግን ነገር ዕድል ሰኽራምን ለባምን ድቃሳ ሪኡ ግዲ ከቢዳቶ ሽጋራ ወሲዱ ዋግኡ ገዲፍላ ደሓን እቶ። ኣነ ድማ ነዛ ኣደይ ጸገማ። እምበኣር እዛ ዘይተደቅስ ተደቅስ እያ። ክትቃለሳ ከለኻ ትቃለሰካ። እዋን ሰምታን ቋሕታን ትጽብጽብ እያ ኢለ ግዲ ኮይነ እንታይ ፈሊጠሉ ኣነ። ነደይ ስሒበ ሰሓሒበ በራቢረያ። ብህፃናዊ ቋንቋይ ንኺድ ገዛ ኢለያ። ንሳ ድማ ኣነ ዝሕማማ ቃለይ ከይዕበረት የዒንታ እናሓሳሰየት ሓዚላትኒ ተበጊሳ። ኣደየ እታ ናተይ ጓሳ። ሽዑ ድማ እየ ኣብ ዝባና ኮይነ ቃል ዝኣተኹ ኣነ። ነደይስ ከምዛ ትዕብየኒ ዘላ ዘዕብያ መዓልቲ ይረኣየላ። ሕጂ ድማ ክትለብሰለይ ግርማ፣ ዝኽሪ ህጻንነተይ ኣብ ኣእምሮይ፣ ዕድመ ጉብዝናይ ኣብ እዋነይ ስለ ዘሎ፣ እዛ ዘይተደቅስ ስለ ተደቅስ፣ ነደይ ረሲዐ መታን ከይድቅስ፣ ክግስግስ እየ፣ ክግስግስ ኣብዛ ዘይተደቅስ። ግጥምታትካ ክትብሎም ከለኻ፣ ገለ ሰባት ምስ ህይወቶም ገለ ምትእስሳር ጸኒሖ ዶ ህሉ? በጋጣሚ ወይ ገለ ከምኡ ብሉኻ ዶ ተተንኪፍና ገለ? የጋጥመኒ። እወ። እወ፣ ዘጋጥመኒ ኣለዎ። ምኽንያቱ እቲ ኣብቲ ማሕበራዊ ህይወት ዘጋጥም ዘሎ ኩነት እወ። ሓቂ ስለ ዝኾነ፣ እቲ የጋጥመካ። ግጥምታት፣ እወ። የጋጥም እዩ። ሕጂ ሓንሳብ ሓንሳብ ገሊኦም ንዓና ኢልካ ድኻ ገጢምካ ገለ ኢሎምኻ ዶ ፈልጡ? ከምኡ እዛ ኣንተ ወይ ዝበልኩኻ ኣይተፍቅሪ ሰማሪ ፊዮር ገለ ገለ ትብል ነይራ ገለ ኢለኪ ምሽ። እዚ ሲነማታት ምሽ ሰንበት ሰንበት ንርእየሉ ዝነበርና እዚ በዓል ኢምፖሮ ገለ። እወ። እቲ ናይ ትግርኛ ፊልምታት ብጣዕሚ ጽቡቕ ኣብ ሲነማታት ዝረኣየሉ ዝነበረ፣ ኣዝዩ ደስ ዘብል እዋን ናይ ፊልም ነይሩ ሽዑ። ሕጂ ኣብኡ ከምዚ በቃ ፖስተር ገለ ትርኢ፣ ካብዚ ገለ ተመራርሒ ሰብ ገለ ልክዕ ከምዚ እንዳረኣኹ ከለኹ ምስ ሰብ ገለ በዚ ማእኸል መዓት ሰብ ከሎ ብድሕሪት ትመጽእ ሓንቲ ኢዳ ሰዲዳ ስሒባትካ ከምዚ ተንኪፋትኒ። እወ። ሽዑ ንዓ ኢላ ኣውጺኣትኒ። ሽዑ እያ ሪኣታ መጺኣ፣ ንዓ ሽዑ ኣጋጣሚ ከዓ ካብ ገዛ ከዓ መጺ ገለ። በቃ ናይ ብሓቂ እንድዒ ገለ ሳየ ገለ ኢላትኒ ማለት እዩ። ሕጂ ከምኡስ የጋጥም እዩ። እወ። እዚ ከዓ ከም ዝበልኩ ኣብ ቀረባ ኣብኡ ዝጸንሐካ ኣብቲ ደንበብካዮ መድረኽ እዚኣ ዝናር ጥበባት ሓደ ግዜ ኣብኡ ቀዳመይቲ ገለ ወፂኣ ነይራ ሓደ ግዜ። ዓይነት እያ። እዛ ኣብዛ ዘይተደቅስ። ኣብዛ ዘይተደቅስ። እወ። ሕጂ ሽዑ ቀጥታ ካብቶም ዝሰምዕዎ እሞ ኣብኡ ዝረኸበካ ሰብ ከዓ ከምኡ ዝብለካ ሰብ ኣሎ። እወ። ናይ ብሓቂ የጋጥም እዩ። ምትእስሳር ሲ ምስ የጋጥም ህይወት። እዩ። ኣጋጥም እዩ። ድሓር ግን ግጥምታት ክትብልዮም ዘለኺ እምበር ፈተነታት እዮም። እወ፣ ፈተነ እዮም። ፍትኖም ኢና ዘለና። ከምዚ ክትብል ስለ ዘለካ በቃ። እቲ ናይ ውሽጥኻ ዝተንከፈካ እንዲኻ ካብ ሕማቕ ዶ ከይሓምቕ እዩ እምበር። እንድዒ ብዓብይኻ ተኸታተልትና ይፈርዱኻ እምበር፣ እዚ ግጥሚ ኣዝዩ መስ እንታይ ድዩ ምስቲ ናይቲ ህይወት ሰብ ቀረባ ስለ ዝኾነ ዝያዳ ዋላ እውን ፈኮስቲ እዮም። ሰብሲ ስማዕ ኣቢሎምሲ እንታይ ትብል ኣለኻ እወ። ክርድኦም ኣይከብዶን እዩ። እቲ ኣገላልጻ ኸዓ ምሻሎ ቀሊል፣ በቲ ኩሉ ሰብ ክሳይ ዝርድኦ ኣይኮነን ኣገባብ እዩ ዘሎ ማለት እዩ። ኣገላልጻ። ስለዚ ኣነ ናይ ካልኦት ግጥሚ ይስሕበኒ፣ ናይ ብሓቂ። ሕጂ ግጥምታትካ ክትብል ከለኻ ገጣሞ ከይኩርዩ ብጣዕሚ እየ ዝስከፍ። ገጣሞ ከይንትንክፎም። ሕራይ ክቡራት ተኸታተልትና፣ ከም ዝትዕዘቡና ዘለኹም ምስ ስነ ጥበበኛ ቴድሮስ ኣርኣያ እነካይዶ ዘለና ዕላል ነዚ ይመስል። ብፍሉይ ድማ ኣብ ግጥምታቱ ኢና ሎሚ ኣተኪርና ምስ ቴዲ ነዕልል ዘለና። በዚ ነቕርበልኩም ዘለና መደብ ተዓግቡ ክትህልዉ ተስፋና ሙሉእ እዩ። ንዝህልወኩም ሓሳብ፣ ርእይቶ ኣብ ቦታ ኮመንት እንዳስፈርኩም ምሳና ኢሂን ምሂን ክትበሃሉ ብኽብሪ እየ ዝዕድመኩም ዘለኹ። መደብና ጌና ቀጻሊ እዩ። ከም ትርእዩና ኣለኹም ኣብ ኤርትራ ሜድያ ኔትወርክ ንዓኹም ተኸታተልትና የዕግብ እዩ ዝበልናዮም መደባት ሒዝና ኢና ናባኹም ንመጽእ ዘለና። ንስኻትኩም ትገብሩልና ደገፍ እንዳመስገና መደብና ክትከታተሉ ብኽብሪ ይዕድመኩም። ሰናይ ምክትታል። ቴዲ፣ ከመይ ኣሎ ዕላልና? ጽቡቕ፣ ጽቡቕ ዘሎ። ይኸብድ ኣሎ ድዩ ዋላ ከመይ ዘሎ? ኣይከብድን እዩ። ኣብ 20 ሰነን መዓልቲ ሰማእታት ዝገልጽ ግጥምታት እውን ኣቕሪብካ ነይርካ እሞ፣ ካብኣ ሓንቲ ካብቲ ብዙሕ ዘገጠምካዮ ሓንቲ ከተስምዐና፣ መበገሲኡ ከመይ ነይሩ? ናይ 20 ሰነ ግጥምታት ዳርጋ ብዙሓት እዮም ዘለዉ። ካብቲ ካልእ ግጥምስ ብዙሕ ዝበሉ ብዙሕ ዝበሉ፣ ናይ 20 ሰነ ግጥምታት እዩ ብዙሕ ዝበሉ እዮም። ግን እንታይ እዩ ኣብታ ናይ መጀመርታ ዝገጠምኳ ግጥሚ ግን ናብኣ ደሓን ከብለኪ፣ ምኽንያቱ እሳ ንመጀመርታ ግዜ 20 ሰነ ዘቕረብኳ ግጥሚ እያ። ኣብ ርእሲኡ ከዓኒ መበገሲየይ ከዓ ብጻይ ስለ ዝኾነ ማለት እዩ። ሕጂ እንታይ እዩ ኣብ ታንከኛ ሓመድ ዓሊ ብሌናይ ዝበሃል ነይሩ፣ መራሕ መስርዕ እዩ። ኣዝዩ ክስታይ በቃ። እቲኦም ሓደ ኣብኡ ዝነበሩ እቲኦም ሓለፍቲ ብምሉኦም ሄሮ እዮም፣ ብጣዕሚ ክስታይ እዮም በቃ። ኣዝዮም ሓያላት መራሕቲ እዮም ኣብኡ ነይሮም። ሕጂ መራሕቲ መሳርዖም ኣይትበሊ፣ መራሕቲ ሓይልታቶም ገለ ኣይትበሊ፣ ገለ ብጣዕሚ ማራ እዮም ሓያላት። ሕጂ እዚ ብሌናይ ከምዚ ኣብቲ ግዜ እቲ ምሽ ደርፍታት ገለ ነይሮም፣ በዓል ማሌ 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 ሻዕብየት፣ ወዮ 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 ሻዕብየት፣ ፈጅር ፈጅር ሻዕብየት ገለ ዝብላ ናይ በዓል ከድጃ ኣድም ገለ ኣንቢበዮ ደብዳቤኡ ናይ በዓል ሄለን መለስ ገለ ዝድረፈሉ ነበረት ኣብቲ ናይ ወራራት እዋን ዝነበረሉ ብዚ ናይ 98 ክሳብ 2000 ዝነበረ። 99 ክሳብ 2000 ኣብኡ እዩ። ሕጂ እዚ ብሌናይ በቃ ብፍላይ እዛ ማልየ ሻዕብየት ገለ እንድሕር ደርፊ ጀሚራ ከምዚኣ ኣብ ራሕባ ክንቆርስ ምሽ ንፀንሕ፣ ረድዮ እዚ ኣይፈልያን ሽዑ ከምዚኣ ንበልዕ ንፀንሕ ምሽ፣ እንድሕር እታ ደርፊ ጀሚራ ዓሕ ኢሉ ነዛ ፋታ ቅምጥ ኣቢላ በቃ ቆሪሱ ኣሎ ወዲኡ፣ እታ ሳይ ኣይትግድሶን እያ። በቃ ገለ ከምዚ ዓይነት ገለ እዩ ነይሩ። ሕጂ ኣብ እዚ ካልኣይ ወራር ማለት እዩ እንታይ የብል ካልእ ሃለቃ ዝበሃል ከዓ ነይሩ። ንሱ ከዓ ኣብታ ሓንቲ ጋንታ እዩ፣ መድፋዓጂ እዩ። እዚ ብሌናይ ከዓ ኣብታ ናና ጋንታ እዩ። ሕጂ ሽዑ እዋናት ከምዚ ናይ 72 ሰዓታት ደብዳብ ነፈርቲ ክገብር ምዃኑ ወያነ ተገሊፅልና ገለ ኣንደራት ሰሪሕና ገለ ክሳይ ጌርና። ከምቲ ዝተባህሎ ከዓ እቲ መዓልቲ ንፅባሒቱ ሙሉእ መዓልቲ ነፈርቲ ክድብድባ ውዒለን ገለ። ሕጂ ሽዑ ኣበይ ነይርኩም? በዚ ገዛ ገረብ ዝበሃል፣ በዓል ደንበ ወንጌል ገዛ ገረብ ገለ ዝበሃል ኣሎ። ካብ ባድመስ ውሽጢ ኣቲኻ እዩ ማለት እዩ። ኣብ በዓል ገምሃሎ ከዓ ድሕር ኢልካ። ሕጂ ሜካናይዝ ስለዝኾና ቁሩብ ክስታይ ኣሽሙ። ሕጂ ከም ቀዋሚ ቦታና እዩ ኣብኡ። ሕጂ ኣብኡ ኢና ነይርና። ሕጂ እዛ ሃለቃ ድብለኪ ዘለኹ እሱ ከዓ ብፍሉይ ምስታን ክፈቅድ ነይሮም። ብፍሉይ፣ በቃ ፍሉይ። ሕጂ እንታይ ይገብር? ዕለት፣ ከምዛ ሎማዓንቲ ዕለት 21 ድዩ፣ 20 ዕንጨት እንዳፈለፀስ ነጢራ እታ ዕንጨት እዚኣ ትጨዱ። ሕጂ ክጅምር እዩ እዩ ዝበሃል ዘሎ ከዓ ወያነ ኣብተን ቅንያት እየን። ሕጂ ኣብዚኣ ትጨዶ ተለጢፏ ውዒሉ። ንፅባሓይቱ እዘን ናይ ድብዳብ ገለ መፃ። ንሕና ኣብ ኣንደር ኮለና ኣጋጣሚ ክልቲኦም እዚ ብሌናይ ድብለኪ ዘለኹ በቲ ከምቲ ኣብ ሓደ ፅላል ፀኒሖም ዝመፅያስ ሕጂ ኣብ ትሕቲ ፅላል ተዓሸገት ታንክ ነይራና ኣብ ገረብ። ሕጂ እንታይ መድፍዕ ቅድም ይትኩስሉ ነቲ ቦታ እሞ ልክዕ እታ መድፍዕ ምስ ወደቐት ናትካ ቦታ ምስ ዶሮና ገብር እታ ነፋሪት ብኡ ተኸቲላ ንኣዋ መፅያ ትሃርም። ከምኡ ዓይነት እቲ ዝጥቀምሉ ዝነበሩ ሜላ ገለ። ሕጂ ከም ኣወዲኣ ሽዑ መፅያ እታ ነፋሪት ከዓ ጣዕ ኢላ ኣውዲቓ ከይዳ። ሕጂ እታ ታንኪ ከምዚ ኢላ ኣብ ገረብ ኣብ ቁልቁል ምስ ፀኒሓ ልክዕ ኣብዚ ጎና ተሸኻኺሉ። ሕጂ ናቱ ስክጆ ገለ መለ ገለ ነቲ ሳልቫቶ እንዳ ዘይቲ ገለ መለ ገለ ጥራይ ቀዳዲድዎ። በቲ ድምፅን ክሳይን ግን እታ ታንኪ ሽዑ ኮረር ኢላ ንታሕቲ ከይዳ። ሕጂ ንታሕቲ ትኸምቲ ምስ ከደት እዚ ብሌናይን እዚ ሃለቃ ድብለኪ ዘለኹ ከዓኒ ክልቲኦም ከዓኒ ኣብ ገጋንታኦም መራሕቲ መሳርያ እንታይ ይገብሩ? እንዳጎየዩ ከይዶም እዛ ታንኪ ካልኣይ መፅያ ከይሃርማኣ መሊሾም ክሓብዋ እንዳጎየዩ ከይዶም እዚ ሃለቃ ጥር ኢሉ ኣትዩ የብላ እንጌትሮ ክመልሳ ነዚያ ማዕፆ ንከምዚ ዝዕፆ ናይ ታንኪ ስፒና ኣሎ። ነታ ስፒና ከየግጠመ ከየእተዋ ብታህዋኽ ነታ ማርሻ ንድሕድሮ ጣዕ ምስ ኣበላ እዛ ማዕፆ መፅያ ከዓ ማሕ ተብሎ። ኣብዚኣ ትጭደድ ለጢፍዋ ይቕፅል። ተረዲእኒ? ንዓ መቸም ኣቢልዋ ደሙ እንዳበለት የእትዋ ኣብታ ፅላል የእትዮማ ክልቲኦም ሽዑ እንዳጎየዩ መፅዮምና ናብታ ኣንደር። ሽዓ ከዓ ለጢፍዋ ስቕ በል። እታ ናይ ኲናት መዓልቲ ከዓ ኣኺሉ ዕለት 23 ማለት እዩ ለካቲት ገለ ዘይተጋግየ። ሽዑ ጅመር እቲ ኲናት ምስ ተጀመረ ሙሉእ መዓልቲ እዞም ናይ እዞም በዓል ሃለቃ ዝብለኪ ዘለኹ ጋንታ በዓል ለይቶ እዩ ዝበሃል መርሓ ጋንትኦም ብንዮ ብተኣሽሙ ይኸዱ ማለት እዩ። ብሓድሽ ዓዲ ወገን እዞም ናህና ከዓኒ ብደንበ ወንጌል በዓል ደንበ ዓፋፉን ወገን ብኡ ይኸዱ ማለት እዩ። ሕጂ ብኡ ንኸብሉ ውዒሎም ንሕና ኣብ እቲ ቦታ ተሪፍና ማለት እዩ። ሕጂ ግዜ እቲ ከምዚ ዝበልኩኺ ከምዚ ማራ ንዓና ንኣቱስ ፍሉያት ወይ ፍሉይነት ኣይነበረናን። ልዕሊ ሰብና ወላ ሓደ ኣይኮናን። ኣብቲ ታንከኛ ንኣሽቱ ስለ ዝነበርና እዮም ጥራይ ከም ክሳይ ዝወስዱና ገለ ኢለኪ ነይረ ዓንተወይ። በቃ ኣብኡ ምህላውና ዋላ ኣይወሓጠሉን እዩ እዚ ብሌናይ። ሕጂ ኣብታ ድሮ ምብጋስና ከዓ ኣነ ንሱ ተዃሪና ተዃሪና ከምዚ ኖርማል ምኳር እሞ ከዓ ዕድሜና ሙሉእ ተዃሪና ኣይንፈልጥን። ብጀሪካን ጀሪካንን ክራርን ሓንቲ ብድሕሬና ናይ ሓይልታት ነይረን። ሕጂ እተን ሓይልታት ንገዛ ገረላሶ ከይደን። ሽዑ ክራርን ክሳይን ነይረን። ክራርን ጀሪካንን። እታ ክራር ወዲ ዓዲ ከዘናግዓና፣ እታ ጀሪካን ከዓ ንታንክና ማይ ጀሪካናት ጌርካ ኢኻ ማይ ክሳይ ትገብር ኢለስ ኣምፅኤን። ኣምፅኤስ እዚአን ኣምፅኤን ኣለኹ ንክስታይ ገለ። መቸም ኩሉ እንዳሓሰብካ ኢኻ ትኸይድ ኢሉኒ ሽዑ። ንፅባሒቱ መፅኦም እቲኦም ኣሃዱ ከምዚ ተወሲድና ገለ ምስ በሎ ሰረቕቲ ንስኹም ክተዋርዱና ኢሉኒ። መሊሱ። የሕሪቕዎ እቲ ከምኡ ምባሎም ገለ ሽዑ ምስ ሓረቐ፣ እምባ፣ ሰረቕቲ ንስኹም እዚ ምፂኹም ክተዋርዱና ገለ ኢሉኒ። ንዓይ ከምዚ ክትብለኒ ኢለ በዚኣ ሓሪቐ ማለት እዩ። ምሻሉ ከምዚ በቃ እቲኣ ሰረቕቲ ትብል ቃል ፍፁም እሱ እሱ ንክስታይ እዩ እምበር ከም እንተ ኣሽሙ ሪእዎ ኣይኮነን ገለ። ግን በቃ ንዓይ ሕማማትኒ ገለ። ሕጂ ብኸምኡ ገለ ከምዚ ተኾሪኹ። ተኾሪና ገለ። ሽዑ ተሰምሲምና ገለ ገለ ሓዲርና ገለ ለይቲ ምብጋስ ምስ ኮነ ለይቲ ራን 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 ኢለን ጣንጣን ተሲአ ከም ሰበይ ገለ ክድይብ ገለ ሒዝኒ። ጥራይ ኪድ። ክኸይድ እየ ምሳኹም፣ ኣይትኸይድን ኢኻ። ኣይትኸይድን ኢኻ ገለ ኢሉ የትርፈኒ ማለት እዩ። ሽዑ እኹል ሰብ ኣሎ፣ እንታይ ክትገብር ኢኻ ንስኻ ክትከይድ ገለ ኢሉ የትርፈኒ፣ በቃ ተርፍ። ተሪፈ ኣብቲ ኣንደራት ንውዕል መቸም ብኡ ጋር ትመፁኻ ዋላ ናይ ኣጋር ገለ ናይ መፀምፃእ እስኻ ኣብኡ ፈርስት ቀዳማይ ረድኤት እንዳገበርካ ገለ ተፋንዎም። ተፋንዎም። ገለ ሽዑ ዝከረና በዓል ኩስቶ ሬድዮ ሒዞም መፂኦም ነይሮም ሽዑ በዓል ሳምሶን። ሳሙኤል ሳምሶን። ገብረ ኣዶናይ። ሳሙኤል ገብረ ኣዶናይ። ሳሙኤል ገብረ ኣዶናይ ገለ ሬድዮ ሒዞም መፂኦም ነይሮም። ኣብኡ ኮይነ ገለ በዚ ገለ ኢለስ ቁሩብ የዕልሎ ገለ ነይረ ዝከረኒ ሽዑ። እዛ ሃለቃ ድብለኪ ዶ ኣለኹ? እታ ቅድሚኣ ቀዳመይቲ መዓልቲ ዕንጨይቲ ንፅባሓይታ ካልእ እታ ኣብዚኣ ክስታይ ኣብዛ ናይ ኲናት መዓልቲ ከዓኒ ክልተ ታንክን ሓንቲ ኦራል ረሻሽ ዝፀዓነትን ኣቃፂሉ ንሱ ከዓ ኣቃፀል ማለት እዩ ኣብ ታንኪ። ሕጂ እሶም ምስ ተቃፀሉ፣ እቲ ኣዛዚ ታንኪ ክብለኪ ዘለኹ ለይቶ እዩ ዝበሃል ነይሩ። እሱ እውን ተሃሪሙ ነጢሩ ይወፅእ፣ ግን ቁሩብ ተቢሉ ተናኺፉ እዩ። በዓል ወጫኔ ዝበሃሉ መላእክቲ ነይሮም፣ ወዲ ሃንስ ዝበሃል ኣውቲስታ ነይሩ ገለ። እቶም ዘድሎም ዝወፁ ዘድሎም ወፁ። በዓል ወዲ ሃንስ ዝብለኪ ዘለኹ ሕቑኡ ቁሩብ ብዚ ክሰይ ሃሪሞ እቲ ቱሬት ገለ። እዚ ሃለቃ ዝብለኪ ዘለኹ ግን ኣብኣ ኣብታ ታንኪ ይቃፀል ማለት እዩ። ከም ዝበልኩ ክልተ ታንክን ሓንቲ ረሻሽን ኣቃፂሉ ከዓ እሱ ቀዲሙ ማለት እዩ። ረሻሽ ዝፀዓነት ኦራል። ደሓር ንፅባሓይቱ ሽዑ እንታይ ይኸውን ማለት እዩ? እታ ናቶም ጋንታ ኣምሰይኦም ድትክእ እዚ ብሌናይ ዝብለኪ ዘለኹ ነታ ካልእ ታንኪ፣ ነታ ጋንታ፣ እታ ጋንታ ሕጂ፣ ሰለስተ ታንክታት እያ ትዓጥቕ፣ ሰለስተ መሳርያ። ነታ ጋንታ ናይቲኦም ንዓ ክቕልስ ስለ ዘለዎ እሱ ናብኡ ኸይድ። እታ ንሱ ዝነበራ ናይ መድፈዓጂ ቦታ፣ መድፈዓጂ ነይሩ ኣብኣ፣ መራሕ መስርዕ መድፈዓጂ። እታ ናቱ ቦታ፣ እቲ ነቲ ቃልሃ ዘቃጸሎ ክትክእ ዝኸደ ዳዊት ዝበልኩ፣ እታ ናይ መድፈዓጂ ቦታ ይትካእ። ይመጹ እሞ ብታንኪ ገይሮም፣ ሽዑ መተካእታ ናይ መላኣይ ቡምባ እዩ ዘሎ ሕጂ እቲ ዳዊት፣ ናብታ መድፈዓጂ ኣትዩ ዶ፣ ንዕኡ ቡምባ ዝመልእ ድትክእ እዮም ዝደሊ ዘለዉ ሕጂ። ንዕኡ ክትክኦ ምስ መጹ፣ ተሪፍና ዘለና ኣነን የማነ ወዲ ሃንስ ዝበሃል እኒኦ። እዚ የማነ ክሸይን ገለ ኸይዱ፣ ተደይምለስ እየ ዝብል ዘለኹ። ዓብዩ እዩ፣ ተመጺኖ እየ ወስዶ። ተዘይምለስ ገለ እናበልኩ ከሎ፣ ኣበይ ኣሎ ብላ ኣይረኣኽዎን። ኣበይ ኣሎ ኣይረኣኽዎን። ደይበ፣ ደይበ። ትርደን? ደይበ፣ ሽዑ በዚ ደንበ ግዳሙ ብኡ ክነኳልም ኢና፣ ብኡ ክመፁ ይበሃል ኣሎ ገለ ተባሂሉስ ናብኡ ኢና ንኽንከይድ። ሕጂ ምስ ደየብኩ፣ ኣነ እቲ ከይመፅእ ጥራይ ድብል ዘለኹ፣ በቃ ከይቅይረኒ ገለ። ሽዑ ልክዕ ኣብዛ ታንክ ምስ ደየብኩ፣ በቃ ርእሰይ እንዳሓኸኸ ክድይብ ኣይግባኣካን እዩ ነይሩ። ግን በቃ ዝግበር የለን። ሕማቕ ኤርትራዊ የለን ከም ተኹርዓኒ ግን ርግጸኛ ኢሉ ርእሰይ እንዳሓኸኸ ንመጀመርታ ሰብኣይ ንብዓት ክቖጽር እየ። ኣይተዋሕጠሉን በቃ ኣነ ብጣዕሚ ክድይብ። ተረዲኡኒ? ሽዑ ወዲ ክንደይ ዓመት ነይርካ? 19 ገለ። ሕጂ ልክዕ ብግስ ምስ በልና እንዳኸድና እንዳኸድና ኣብ መንገዲ ገለ ክሳይ ሓጎጽ ኣቢልዋስ ኣነ ከምዚ ኢለ ነይረ። ተረዲኡኒ? ምሳይ ከኣ ኣዛዚ ታንክ ወዲ ዕብደ ዝበሃል መራሒ ጋንታ ኾነ። ንሱ ከኣ ብዛዕባ ከይዱ ሓስብ፣ ብዛዕባ ነብሱ ይሓስብ። ከምኡ እዮም። ሕጂ እቲ ጽቡቕ ነገሮም ከምኡ እዮም። ሕጂ ከምዚ እንዳኸድና ከለና ልክዕ እዚ ምስ በለ እዛ ታንክ እንዳ ክልተ ዝበሃላ ቡምባ ኣለዋ በዛ ድሕሪት። መጽያ እዛ ሓንቲ ቡምባ ተፈቲሑ፣ እቲ መእሰሪኡ ተፈቲሑ ኣብዚ ክሳደይ ተዓልብ። ልክዕ ኣብ ክሳደይ ምስ ዓለበ ናብዚ ፔሪስኮፕ ቁሩብ ከምዚ ገጭ ተገምጢለ ክሳይ ገይረያ። ሓቒፈያ። ሕጂ እቲ ሰብኣይ ኣብዚ ኮይኑ ምስ ረኣየኒ ገጹ ኣብኡ ከሎ በቃ ተቐይሩ። ዋላ ንባዕለይ ዋላ እታ ቅልጣፈ ትገርመኒ ዋላ ሕጂ ንዓይ። በቃ ተጠውየ መሬት ከይትዓልብ። ኣነ መሬት ንኸይትዓልብ ብኣፉ ተዓሊቡስ ካልእ ጸገም ሒዙልና መጽእ ኸይዲ ንኸይተዓሊበ ተቐዳዲመ ክጸይር እየ። ሽዑ በቃ እንዳኸድና ይኣስራ ገለ ይርእየንስ ገሪሞ። ሕጂ እሱ ምስ ሓደ ከም ዝበልኩ ከምዚ ንእሽተይ ገለ መለ ኣትዩ እውን ናይ ብሓቂ ከድምዕ ከድምዕ ገለስ ኣብ ርእሱ ብዙሕ ነገር ኣለዎ። እሞ ከዓ ከይጀመርኩ ከምኡ ከጋጥመኒ ከሎ ገለስ ግድን እዩ ክሳይ ክኸውን። በቃ እንዳኸድና ኖርማል እንዳኣሰርክወን ገለ ኸይደ። ደሓን ዲኺ ኢልኒ ሳሆ እዩ ወዲ ዕብደ። ደሓን ዲኺ? ኣብሽር ኣብሽር ወዲ ዕብደ ገለ ኢሉ። ገሪሞ ዋላ ተሓዋዊሶ ምሻለኪ። ሕውስውስ ኢልዎ በቃ ኩሉ ስምዒታት ገለ። ድሓር ኬድና ብኡ ጸኒሕና ኣይመጹን። ብኡ ሓግዝዎም እንደገና ተባሂልና ተመሊስና ንደንበ ወንጌል። ሕጂ ከመይ ናብ ደንበ ወንጌል ይድይቧ ነውርድዎም ናህና ይድይቡ ከምዚ ይድይቡ ከም ምርብራብ ነይራ ናብኣ ንስደድ። እስከና ሕጂ ኣበይ ኣብኡ እንታይ እዮም ዝገብሩ ነይሮም? ናህና ክድይቧ ከሎ የቋርጹ ተኹሲ። ክወርዱ ከለዉ ተኹሲ ይጅምሩ። ሕጂ ከምኡ እዩ ነይሩ እቲ ሓበሬታ። ሕጂ ምስ ከድና ተሓዊስና እዮም። ምስ ተሓወስና ታንክና ምስ ኣገደምናስ ተኩሱ ተባሂልና ተኩስና ወሪድና። ሕጂ ተጠመትኩ ዋላ ምስ ወፃና ከዓ ገለ እሱ ደየለ ደየለ ንሱ ሽዑ ከደና ሓስ ብና ከዳ ገለ ገለ ብሎ ኣብቲ ደንበ ወንጌል ተሰዊኡ ኢሉኒ። ተዛረብ ኣብታ በፂሕና ስጋብ ንመፅእ ማለት እዩ ተሰዊኡ ፀናሕና። ኣብኡ ከዓ ምስኦም ኮይኑ ኣብቲ ዘለናዮ ኣይኮነን ተሰዊኡ። ብኸመይ ተሰዊኡ? ርክብ ኣብዎም። ርክብ ምስ ኣበየ እንታይ እዩ ክፈልጥ ኢሉ ኸይዱ። ብዛዕባ እቲ ርክብ ክፈልጥ ኢሉ ምስ ከደ ኣጋር ክድይቡ ጸኒሖሞ። ምስኦም ህጁም ደይቡ። ምስኦም ኣጋር ህጁም ደይቡ። ኣብኡ ይስዋእ። ሕጂ ከምዚ ናይ ብሌናይ ናይ ሃለቃ ከዓ ከምዚ ዘዕለልኩ እዩ ማለት እዩ። ከምዚ ነይሩ ድሕሪኡ ካልእ በብግዜኡ እናሰዓበ ዝኸይድ ነይሩ ማለት እዩ። ምርብራብ ቀንዩ ክንደይ ክሳብቲ 26 ካብ ባድመ ንወፅእ ዳርጋ ካብቶም መወዳእታ ድወፃና ኢና ካብ ባድመ ክብለኪ ክእል እየ። ገለ ብዙሕ ነዊሕ እቲ ናይ ምርብራብ ዛንታ ከበባ ነይሩ፣ ፈንጢስካ ምውፃእ ነይሩ፣ ገለ ብዙሕ ነይሩ እዩ። ሕጂ እታ ናይ 20 ሰነ ናይ መጀመርታ ካብኡ ከም መበገስስ ካብኡ ብሓፈሽኡ ንሰማእታትና ክነሱ ድውክል ከም መበገሲ ካብኡ ተበጊሰስ ገንሸል ውፅዓት ትብል ግጥሚ ጽሒፈ። እሳ ከዓ ኣብ ባረንቱ ናይ 2007 ምርኢት ብናይ 20 ሰነ ኣብኡ እየ ገጢመያ ንመጀመርታ እዩ። ሕጂ ሽዑ በቃ እቲ ህዝቢ ናይ በዓል ባረንቱ ገለ ሓደ ብሓፈሽኡ ህዝብና ብሰማእታቱ ዘለዎ ክብሪ ትፈልጥዮ ኢኺ። ኣብኡ ከዓ 20 ሰነ ገዛ ሰብ ኣይትረክብን ኢኻ። ኣብ እንዳ ዝኾነ ይኹን ገዛ ኸይድካ ሰብ ኣይትረክብን ኢኻ። ቆልዓ ከማን ኣይጸንሓካን ይኮነን ዓቢ። ብምሉእ ተጋሒጡ ኣብቲ መቓብር ሰማእታት ኢኻ ትረኽቦ። ሕጂ በቃ ኣብኡ ምስ ገጠምኳ ገለ እዚ ሰብ ኣብ ናይ 20 ሰነ ገለ ከምኡታስ ብዙሕ ኣይትርእን ኢኻ። በቃ በዝን በዝን ኣናዊጹኒ እዩ ብታእሽሙ ምሕቋፍ ብምስዓም ብገለ ብገለ መወዳእቱ እንታይ ትንክፈኒ እቲ ግጥሚ ወዲኤዮ ወዲኤ ደርፊ ገለ ይቕጸል ኣሎ። ኣነ በዚ ኮፍ ኢለ ኣለኹ ኮፍ ኢለ ኣለኹ ምሽ ነቲ ደራፋይ ከይዶም ገለ ወይ ዓሽሎሞ ገለ መፂኦም ናብቲ ኮፍ ኢለ ዘለኹ ወይ ሽምዓ ድዩ ወይ ገለ ገለ ሂቦምኒ ይኸዱ። ገለ መፁ ገለ ሽዑ ሓንቲ ኣደ ያ ብኽያ መፃ እሞ ዝወደይ ንበረሎም በጃኻ ይኹኑ ብኣኡ ምብቃዕ ንበረሎም ንስኻ ኸዓ ይብላኒ ማለት እዩ። ሕጂ ከምዚ ኣሎ ገለ ጾር እዩ ጾር እዩ እሱ ንባዕሉ ሕጂ ሓደ ጾር እዩ። በቃ እዘን ሰበይቲ እንዳበኽያ ከምኡ ይብላኒ ማለት እዩ። ሕጂ ኩሉ ግዜስ ካብ ርእሰይ ኣይወፃን እዩ እናደ ድሓር ከምዚታት እና መቸም እታ ቀዳመይቲ ናይ 20 ሰነ ዝፀሓፍኳ እሳ እያ ነይራ እምበር ብድሕሪኡ ብዙሕ እዩ ዘለኒ ማለት እዩ። ገንሸል ውፅዓት እቲ ትማል ትማል ኢሂን ምሂን ክንበሃሃል ዘይንፈላለ ክንመስል እምብዛ ክንዕልል ማዕሙቕ ልብና ፍቕሪ መሊኡ መኽዘን ርእስና ሓሳባት ተተኻኺኡ ብስለት ኣኾምሲዑ ከም ኣቦ ኣደ ሓው ሓብቲ ኣብ ጉዕዞ መሳልይቲ ኮይንና እናሃለና ኣለና እናበልና፣ ዕድመ መን ቀደመ ዝላ ናብ ጉሒላ መዓልታ ኣኺላ። ቀዲምካና ወዲቕካ ድሙቕ ኮኾብ፣ ጽባቐኻ ርሒቑ ጽባቐ ንኽርከብ፣ ደምካ እንድዩ ውሒዙ ኣብ ባሕሩ ክንዕቆብ። ኣበይ እሞ? እንታይ እሞ? ጠበቓ ውዕልኻ ኮይንና ኣበይ ከይንውክሎ? ታሪኽካ ክንስንድ ከመይ ኢልና ክንክእሎ? እቲ ጸሓፊ እኳ ጽሒፉ ዘድምዕ፣ ዋላ እቲ ዘያሚ ዘይሙ ዘስምዕ፣ እንትርፎ ጭላፍ ጸጸር ካብ ኣኽራን፣ ንዓኻ ክገልጽ ከቶ ኣይበቅዕን። ብዝሒ ውቅያኖስ ቀለም ኣየጽሕፎን፣ ስፍሓት መሬት ወረቐት ኣየስፍሮን፣ ልሳን ተራኺ እውን ምረብረበ፣ ኣድማስ እዩ ዛንታኻ መሊኡ ዝዘቕበበ፣ ኣድማስ እዩ ዛንታኻ መስፈሪ ዘይረኸበ። ትብል። በዚኣ እየ መጀመርታ ናይ 20 ሰነ ቀዳመይቲ ዝጸሓፍኩዋ እሳ እያ ነይራ። እሞ ቴድሮስ፣ ምሳኻ ዕላል ኣይምኖን እዩ። ብፍላይ ግጥምታትካ ንባዕሉ እውን ጀነራል ትብል ኣብዚ ቀረባ ግዜ ዝወፀት ርእያ ነይረ። ኣዝዩ ፍሉይ ኣባህላ እዩ ጀነራል። ምስ ሓያል ጅግና ገለገለ ኢኻ ትበሃል ኣብኣን። ብኸመይ ኢኻ ጀነራል ኢልና ዘረባና ዕላልና ክንዛዝም ኢና። ብዛዕባኣ ገለ ክትብለና ብዛዕባ ጀነራል። ጀነራል 2023 ተሰሪሑ። እታ ጀነራል ግን ብሓፈሽኡ እታ ርእስቲ ከመይ መሪፅያ? ጅግና ትብል ኢኻ ምሽ? ጅግና። በቃ ጀነራልነት ከዓ ብጅግንነት ዝብፃሕ መድረኽ እዩ፣ ናይ ማዕርግ እዩ። ሕጂ ነቲ ጅግና ምባል ብኻልእ ኣባህላ፣ ኣብ ደገ ዘሎ ህዝብናስ እንታይ ትበሃል? ኣምባሳደር። ምውክልና ሃገሩ፣ ወኪል ሃገሩ ስለ ዝኾነስ ኣምባሳደር ይበሃል። ስለዚ ሰራዊት ኤርትራ ከዓ ጀነራል ቴልካዮስ ይግብኦ እዩ። ምክንያቱ ውልድ ከይበለ ከዓኒ ጅግና ኮይኑ እዩ ዝፍጠር። ጅግንነት ከዓ በብእብሪ ናይ ሰለስቲኡ መድረኻት እያ ትገልጽ። ካብ ሜዳ ጀሚሩ፣ እዚ ካልኣይ መድረኽ ንሕና ዝነበርናሉ ናይ ዋርሳይ ዝነበረሉ፣ ሕጂ ከዓ እዚ ናይ መንደላይ ዝነበረሉ ሰለስቲኡ መድረኻት እያ ትገልጽ። ሰራዊት ኤርትራስ ካብ ዝዓበየ ስጋብ ዝነኣሸስ ኩሉ ጀነራል። ጀነራል። ብመስፈር ጅግንነት ጀነራል። እሳ እታ ሓሳብ። ቴዲ፣ ዕላል ምሳኻ ኣይምኖን እዩ። ኣዚ ስለ ግዜኻ ብጣዕሚ እየ ካብ ልቢ ደመስግነካ ማለት እዩ። ሕጂ ድማ ኣብ ኣዕዋፍ ገነት ክትከታተልካ በዚ ኣጋጣሚ እንዳዓደምኩ፣ ኣዕዋፍ ገነት ከመይ እያ ትኸይድ ዘላ? ኣዕዋፍ ገነት ጽቡቕ ክሰልጠካ ድዩ ምስ እዋ፣ እዚኣ ጥራሕ ንገረና። እሱ እቲ ዘሕርቐካ እሞ እንታይ ድዩ? እቲ ምስላጡስ ብኸመይ፣ ናበይ፣ ስለምንታይ ማለት ኣዝዩ ዝትንክፈካ ነገር እዩ። ኣነ ምስ ኣዕዋፍ ገነት ናይ ሃርሞኒ እያ። እዎ፣ ሚካኤል እያሱ ሃርሞኒ። እዎ። ሃርሞኒ በዚ ኣጋጣሚ ከድንቖ ብጣዕሚ ዝድነቕ ሰብ እዩ። ኣብዚ ግዜ እዚ ብዙሓት ዝድነቑ ጸሓፍቲ ኸኣ ኣለዉና፣ ዋላ ደረስቲ፣ ኣለይቲ። ሕጂ ኣብዛ ኣዕዋፍ ገነት እቲ ካራክተር ሒዘዮ ዘለኹ ገጸ ባህሪ ብጣዕሚ ዘሰክፈካ ገጸ ባህሪ ሰረቐ። ገለ ድፍቶ ነገሩ ኣለዎ። እወ። ከምዚ ግርህነት ነገር። እወ፣ ኣይገሪ ገለ ኣለዎ ድፍቶ ነገር። ግን ብዓብዪ እቲ ድገብሮ ነገር ከዓ ድፍቶ ጥራይ ዘይኮነስ ድፅየን ነገር እዩ። ጽምብላሊዕሲ መቐመጫኣ ዘይከደነት መሬት ከደነት። እታ ስክሪፕት ምስ ሃበንስ ኣብቲ ደስ በቃ ደየብል ነገርስ ዋላ ንዓይ ነብሰይ ግፍፍ ኢልኒ ምሻለክ ገለ ምስ ኣንበብኮ ገለስ፣ ኣታ ሃርሞን ሓወይ እንታይ ገይረካ ደኣ ገለ ኢለ። ግን ምሽ በቃ ስራሕ ስለ ዘለዎ በራይ ፈተኻያ እንደለኻ እታ ካራክተር? ኖ፣ ከምዚ ክሳይ እንድዩ ኣይፈትኽዎን ኢልካ እንድሕር ኩላትካ ከምዚ ዓይነት ክኸውን ኣይደልን። ኩላትካ ፖዘቲቭ ጥራይ እንድሕር ክትሕዝ ደሊኻ ከም ተዋሳእቲ፣ እቲ ኔጋቲቭ ደኣ መን ክሰርሖ እዩ? ሽዑ ከም መን መን ተዋሲቡ ደኣ እሞ ፊልም ክኸውን? ሓወይ ከምኡ ጌርካ ኣይትድፈሮ። እሂ፣ ምድፋር ከመይ ድዩ ኮይኑ? ባዕልኻ ትፈልጥ። እዋ። ተቦኻ። ሕጂ ምፍታው ደይ ምፍታው፣ ዋላ ኣብቲ ፖዘቲቭ እውን እኮ ደስ ዘይብለካ ክሳይ እኮ ተኣሽሙ ክህሉ ይኽእል እዩ። ግድን ክሳይ ኣይኮነን። ሕጂ ኣብቲ ግን ምሻሎ ከምዚ ሓንሳብ ሓንሳብ ስ ንኦድየንስካ ኣባኻ ተምፅኦ። ከምዚ ነብሱ መሓሮ ዓማ፣ ብርሃነ ዓማ ብሰንኪ ወዲ ኣኸዛስ ከመይ ዓይነት ጠመተ ነይሩ ኣብ ህዝብና። እሱታት ከምኡ ዓይነት ዝረኣየካ ነገር ስለ ዘሎ ክኸውን ከዓ ኣይትደልዮን ከዓ፣ እቲ ከምኡ ሕማቕ ነገር ከዓ ክኸውን ኣይትደልዮን ኢኻ። ግን ንኸይከውን ንኸይትደልዮ ከዓኒ እሳ ኣካል ናይቲ ስራሕ ኮንካስ ክትግበር ኣለዎ። እቲ ናትካ ዋጋ ከዓ ሽዑ ክትረኽቦ ኣለካ እዩ። ስለዚ ከም ስራሕ ተሰሪሑ ኣሎ፣ ከም ሰረቐ ግን ከም ካራክተር ምስ ህዝብና ከየባእሰና በዚ ኣጋጣሚ ኣይተሓዙልና፣ ኣይተሓዙልና በልልና ዝኾነ። በዚ ኣጋጣሚ ክቡራት ተኸታተልትና፣ ንፊልም ኣዕዋፍ ገነት ኣብ ዋካ ቲቪ እያ ትመሓላለፍ ዘላ። ነታ ፊልም ክትከታተልዋ፣ ኣብኡ ድማ ንሰረቐ ናብ ሰረቐ ዘለኩም ርእይቶ ክትጽሕፍሉ እንዳዓደምና። ቴዲ እሞ ቅድሚ ምውዳእና ዕላልና፣ ዝኾነ ክትብሎ ትደሊ፣ ከተመሓላልፎ ትደሊ መልእኽቲ ወይ ምስጋና እንተሎ ዕድል ክበካ። ሕራይ፣ የቐንየለይ ብስራ ሓፍተይ። እንታይ መሲልኪ፣ ኣብዚ ናይ ስነ ጥበብ ስራሕ ከም ዝበልኩ ብዙሓት እዮም እንዳ ዕበይኻ ድኸዱ። ብዓቢኡ ከዓ እቲ ካብቲ ከባቢኻ ዘሎ ሰብ፣ ካብ ስድራኻ ጀሚርካ ኣብ ከባቢኻ ዘሎ ሰብ ኩሉ እንዳደፍኣካ እዩ ዝኸይድ። ብኡ መጠን ኢኻ ከዓ እንዳዓበኻ ትኸይድ። ምኽንያቱ ድፍኢት እዩ ዘዕብየካ ኩሉ ግዜ። ድፍኢት ተሎ ሞራል ኣሎ፣ ሞራል ተሎ ከዓ ምስራሕ ኣሎ። ምስራሕ ኣሎ። ሕጂ ከም ስነ ጥበባውያን ግን ከምዚ ኣቐዲመ ዝበልኩ ካብ መጀመርታ በዓል ሙሉ ብርሃን ሃይለ ስላሴ፣ ሌተናል ኮሎኔል ኣገስ መምህር ጣዕመ ኣረፋይነ፣ ሓጎስ ወልደ ገብርኤል፣ ሱዚኒኖ፣ ኣብ ዝሒለሉ ዝጸናሕኩ እዋን ናብ ዳግማይ ትንሳኤ ናብ ህዝበይ ዝመለሰትና ፊልም መዋዕልቲ ወይ ስቲኮም መዋዕልቲ እያ። ንስኹም ብቆልዓ ኢኹም ትስሕቁ ነይርኩም። ንሱ ግን ብኸመይ ቁልዐ ይኣሊ መንገዲ ሸይፍኒ። ንስኹም ኮንጎይ ምቕዳዱ እዩ ዝረኣየኩም ነይሩ። ሓንጎል ግን ብኸመይ ኮንጎኻ ለኪብካ ዝጀመርካዮ ጉዕዞ ትቕጽል እዩ ሸይፍኒ። በዚ ኣጋጣሚ ንብርሂን ብርሃነ ክፍሉ ከመስግኖ ደሊ። ሓደ ካብቶም ደድንቖም ንኣሽቱ ጸሓፍትና እዩ ኸዓ። ካብቶም ዓንደ ብርሃን ብጣዕሚ ዘድንቖም ጸሓፍቲ፣ ሃርሞኒ ሚካኤል እያሱ፣ እዚኦም ከዓ ብጣዕሚ ከመስግኖም ይደሊ። ሕጂ ናቶም ከዓ እንታይ ዝያዳ ደብለኒ፣ ኣብ ርእሲ እቲ መንፍዓቶም ኩሉ ነገር ኣካይድኦም ገለ ኣዝዩ ድምስጠኒ ሰባት እዮም። ኢልኒ እኮ ሓንጎል፣ ኣፍንጫኻ ተተደሪባ ናይ ካልኦት ዓይኒ ትሽይፍ እምበር ኣይትነብዕን እያ ኢሉኒ። ባባ፣ ኣነስ ሕጉስ ኢለ፣ ሕልሚ ኮይኑ ይስምዓኒ ኣሎ። ቀያይሮ እሰይ ወደይ፣ እቲ ዝሓለፈ እዩ ሕልሚ ነይሩ፣ እዚ ግን ጋህዲ እዩ። ኣረ። ሕጂ ነዞም ሰባት እዚኦም ኩሎም ከመስግኖም ደሊ። ብሓፈሽኡ ኩሉ ኣብ ጎነይ ኣብ ዓንኬለይ ዘሎ፣ ኣብ ውሽጥን ኣብ ደገን ዘሎ ህዝብና ብምሉኡ ከመስግኖ ይደሊ። ስድራይ ከዓ በዓልቲ ቤተይ፣ ክብርቲ በዓልቲ ቤተይ ኤልሳ ዝብኣይ፣ ደቀይ ሶልያና፣ ህያብኤል፣ ሳሮን፣ ዮሳን፣ እቲኦም ከዓ ደቀይ ከዓኒ እሶም ከዓ ኣጆኻ ባባ እብሎ እዮም በብቋንቋኦም ማለት እዩ። ከከምታ ናይታ ዕድሚኦም ኣደማምፃ ገይሮም ኣጆኻ ባባ እንዳበሉ ከዓ እዚኦም ንክሰርሕ ዘተባብዑ ስለ ዝኾኑ ከመስግኖም እፈቱ ማለት እዩ። ዝያዳ ከዓ ንዓኹም ከዓ ነዚ ዝገበርኩምለይ ዕድመ ብጣዕሚ የመስግነኩም ስራሕተይ፣ የቐንየለይ። ንሕና ካብ ልቢ ኢና ነመስግነካ ስለ ግዜኻ፣ ስለ ሓሳባትካ። ብሽመይ ብሽም ተኸታተልቲ ኤርትራ ሚድያ ኔትወርክ ካብ ልቢ የመስግነካ። ብፍሉይ ሎሚ ኣብ ግጥምታትካ ኣተኪርና ኢና መደብ ጌርና። ኣብ ቀጻሊ ስፍሕ ዝበለ ምስ ህይወትካ ብምትእስሳር፣ ምስ ፊልምታትካ ብምትእስሳር መደብ ክንገብር እንዳተተስፈኹ ንሎሚ እዚኣ ክትኣኽለና እያ። ካብ ልቢ የመስግነካ። ኣመስግነካ ኣነ እውን። ክቡራት ተኸታተልትና፣ ከም እትርእዩና ዝጸናሕኩም ምስ ስነ ጥበበኛ ቴድሮስ ኣርኣያ ኬንያ ዘካየድናዮ ኣብ ግጥምታቱ ዘተኮረ ዕላል ነዚ ይመስል ነይሩ። በዚ ኣጋጣሚ ኣብ ፊልም መዋዕልቲ ከምኡ እውን ኣዕዋፍ ገነት እንዳኸድኩም ፊልምታት ክትርእዩ፣ ኮመንትኩም እውን ክትህቡና እንዳተላበና፣ ኣብ ቀጻሊ ትሕዝቶ ብኻልእ ኣጋጣሚ ክሳብ ንራኸብ ሰሰናዩ።